فنا ماي وحليب تحنا صرنا لباليما صرنا لباليقنا قلتي سينو وانت كليب تعزاندي ويل رزاق المغرب داندي قلتي لي اي شاندي تكليب تحساندي مغرب كيدو قاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوجا فرا الهيد يبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تارين كاراغا وينك الامورة لا نرقولي تنوغن نزولة لا لي ولا يجعل دعنا سورة فتنوي نزولة جارغد على سورة اللي ولو تقليد تحسن اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسن اللي ولو ما ريحكي دوكشان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي سلام تخطاتلت نايز channel كما يتخونو تبوكت كونو هنا وتر تمنيتنان بحقنانيو لومون كم وترو هقداسن وانا وانت فستوتات حزنا لكم متسينا لنا كسامو داتا نايز مدى مسانا قدسونحو بخبر نعدمكم لايك جيركم كتاتو ابزي مدى بنادما دقيمنا كم وترو نزخاخر كل جزي دما لايك مقباري ترسعو لنا كان زخاخرن كن اللابون دلي لايك تغيركم نابكال كم زخيت سلوز قبرو ثم ريتو زلوكم دما بحانات منقد كم توترو تقبرو ريتوهم قدفو سبسكرايب قبرو نايلو مارستي أفجي قداسي كابت زينا وزعي نعاخا بقلخا نعاخون بقلخ نعناون بقلنا كتنك فالناس خلي بزي قد سابيك كالأبي كم زلنا Let's start. Huge jump in gas prices, up 9 cents a gallon to $4.39. It's up 33 cents in the past week. There have been big jumps all week long. The political question is, who gets blamed for this? CNN chief data analyst Harry Etten is here this morning. So, simple question, who does get the blame and how does that compare historically to past people getting the blame? You know, the buck stops at 1600 Pennsylvania Avenue. Donald John Trump, the president of the United States, and to a historic degree, look at this, blame for the انتاينا نسمع زلنا مجمريا واغاناي غاز اب امريكا غاز يمزبلو ندادي بقصبت قلطيفو كوسخ جميرلو سلمتاي اتي امس ايران زغبر زلو متفنان دونالد ترامب زخون يخون معلب كم سلازي كاله ايران دما تا مفتح بيدوم سلازلا وشمت حرمس رقت سلازبلو هجي تكوينات ابنيو اب كبابي ايرانن اب معكلاي مبراغن ترايدي كونه مس جبانا مس بورتفوليونا يقين زلو تكوينات سلازي بغتا نسبة أمريكا بفلاي إذا سمعوا نجار تلو تقطع وانا يتعدي ويونا بجزون بنبرتون زمتصو ويونا بتاع جبود متصل زخنة إذا قد عايز دما بغتا كناكس جمير له كونت جمير له دونالد ترامب دما بقى بزي أيد سمعوا تخالي نهزبي نهيجله بزود نقاط خمسة بلوت فلت ويهم سلازي أمريكا وين حسمون كجمر كله نتنات بيس كخسريو بومنصر دما بوليتيكال وتخجبر تخوين قال خجبر تخوين حجي تي تعطخ ما تزغل country was لهم blame for the increase in gas prices واغاناي غاز ولا واغاناي ندادي موساخو انتاي بلو بسنك دونالد تراميو قد محجي كندي كوينات ريا امريكا بزي كوينات عرفايت فلتنيات هاجر كمزي حجيجن كمزي قبل علي دونالد ترامب زورد زلو على تاوسلي كراي فلتنيام زبلو سلمتاي بو حدود تقدم نتكوينات كاتو خلو نهزبي يؤمنوا نيروميا أشكي أمس دحاري دحرق نديك زي تسب نتوكينات حما كم زنبرة كم زتاللوم زفلتن برابط مجمريا ملو دقفنا هزبي بانديرانا هجروم ناخذ صبوغا بركا زبل هزبي بقولنهم كوينيو أنا بتوكينات زاتنيرو أبز حجيجن دونالد ترامب كل جينا كعط خلي دليونيرو قدا فايت أتوبلونيرو نكاي عطو بزو ساعتي قبرنيرو كندين غوسغوستي ناتو محازوت زنبر عروق زنبرو أبز كوينات كيت عطيلهم صدقا قامي عطنكي قمه أما ودا تاقنا بتا كويناتاتيو كم زي حجي تريواز لهم ولا كوا بمنصر ناي تكال كوينات ناي عراق كوينات بلو ناي سوريا بلو ناي فيتنام بلو قال كله دما كل ريخه
ወላው ና ዩክሬን ኩናት ሪኻ ናይ ኢራን ኩናት ነዊሕ ግዜ ይወስደና ኣሎ የግዳስ ከም ዝበሃል የለን ጠቕላላ ንዶናልድ ትራምፕ ቀይሕ ካርድ ከርእይዎ እቲ ህዝቢ ግዜ ይወስደሉን ብሓቂ ድማ እዩ ዘገርም እዮም ዝብሉ ዘለዉ እስከ ስለምንታይ ንሸን ይስማዕዮ ዶናልድ ትራምፕ ድማ ነዚ ቁጣዕ እዚ ነዚ ህዝቢ ዘርእዮ ዘሎ ቁጣዕ ናብ መን ከውፅኦ ይፍትና ኣሎ ከርእየኩም እየ Blame for the increase in gas prices. 77% say Donald Trump. I look back at every president that I could find on a similar question, which is when the gas prices rise, who gets the blame? Trump gets the blame more than Joe Biden did back in 2022, more than Barack Obama did in 2012, and more than George W. Bush. ካልኦት ፕሬዚደንታት ዝያዳ ዝንቀፍ ዘሎን ዝሕመ ዘሎን ድማ ዶናልድ ትራምፕ ምዃኑ ዝንገር ዘሎ እዚ ድማ በብዙሕ መንገዲ እዮም ዝርእይዎ ዘለዉ ዶናልድ ትራምፕ ከቢድ ጭንቀት ኣለዎ ክበሃል ከሎ ኣብ ኢራን ዘጋጥሞ ዘሎ ወታደራዊ ስዕረት ወይ ገለ ይኮነን እቲ ፀብለልትነት ዘለዎ ዓወት ብዘይ ምርካቡ ዘጋጥሞ ዘሎ ብድሆ ካብ ሕጂ ንድሓር መመሊሱ እናገደ ክኸይድ ትፅልዋ ናይቲ ኩናት ምክንያቱ ነዳዲ ኣብ መኻዚኖታት ዝነበረ እናተወድአ እዩ ዝኸይድ ዘሎ ሓዱሽ ነዳዲ ድማ ጠቕላላ ዕዳጋ ባዝዩ ድሩት ዓቐን እዩ ዝቐርብ ዘሎ ስለዚ ነዚ ብፍፁም ወላ ሓንቲ ከይኮነት ቁጠባ ናይ ዓለም ንክቕፅል ዘሎ ተኽእሎ ኣዝዩ ፀቢብ እዩ እዚ ከዓ ዋጋ ናይ ነዳዲ 113 እንተሎ ኮይኑ ናበይ ክኸይድ እዮም ዝብሉና ዘለዉ ክሳብ $140 ንበርሚል ክበፅሕ ይኽእል እዩ Spotlight on the oil market dynamics. Before the Iran war in late February, global oil markets feared a supply glut, with Brent trading under $70 a barrel as American production outpaced demand. This expected surplus was driven by increased production and OPEC plus quota adjustments. However, immediate threats to the Strait of Hormuz have caused prices to spike over 70% to $125 a barrel now. Global oil markets have surged sharply, with Brent crude rising to its highest levels in over 3 years. Escalating tensions between the United States and Iran have prices jumped nearly 10%. እንታይ እዮም ዝብሉ ዘለዉ ብሓፈሻ እዚ ኩናት እዚ ከይጀመረ ከሎ ዋጋ ናይ ነዳዲ ብፍላይ ነዛ 2026 ዋጋ ናይ ነዳዲ ክሳብ ናብ 50ታት ክወርድ ከም ዝኽእል ዝንገር ነይሩ ምክንያቱ ኣሜሪካ ብብዝሒ ካብቲ ናቶም ፋብሪካታት የውፅኡ ስለ ዝነበሩ ካብቲ ናቶም ሪፋይነሪ ናብ ዕዳጋ የቕርቡ ስለ ዝነበሩ ውድድር ናይ ነዳዲ ኣብ ዕዳጋ ምቕራብ ከዓ ስለ ዝነበረ ዋጋ ናይ ነዳዲ ሕሱር ክኸውን ትፅቢት ይግበር ነይሩ እንተኾነ ኣሜሪካ ኩሉ ግዜ በዓልቕ ክኸስቡ ስለ ዘለዎም ንቁጠባ ዓለም ኣብ ሓዊት ኢኻ ካምፓኒታትን ኮርፖሬሽናትን ናይ ኣሜሪካ ብ120 ብ130 ይሸጥ ኣለዋ ኣብዚ እዋን እዚ ማለት እዩ እዚ ድማ ንቁጠባ ዓለም ከቢድ ዝኾነ ብድሆ ፈጢሩሉ ኣሎ ምናልባት ነቶም ዶናልድ ትራምፕ መሓዙትን ይዕረፍቱን ቢልዮነራት ስለ ዝኾኑ ንሳቶም ይረብሑ ኣለዉ ተራ ህዝቢ ኣሜሪካዊ ግን ከማናይ ዝኸስር ዘሎ ምክንያቱ እቲ ነዳዲ ዓለማዊ ንብረት ግሎባል ኮሞዲቲ ስለ ዝኾነ ዋጋ ናቱ ኣብ ኣሜሪካ ጥራይ ዝውሰን ኣይኮነን ብዓለም ደረጃ ይድውሰን ስለዚ ህዝቢ ኣሜሪካ እውን ከምቲ ካልእ ህዝቢ ሽግር ይገጥሞ ኣሎ ካብቲ ዘለናዮ ፀገም ከይንወፅእ ድማ ከምዚ ሕጂ ራይዎ First commercial ship attacked in the conflict. Skylight was anchored a few nautical miles near the Strait of Hormuz. There were 2 missile attacks, and the first one forced the ship to change position, while the second one hit. ከም ትሪእዎ ዘለኹም ኣብ ወሽመጥ ሕርሙዝ ሓንቲ ታንከር ተሓሪማ ከም ዘላ እዩ ዝንገር ዘሎ ብዙሓት መራኽብ እንዴና ተዓፅየን ዘለዋ ሓንቲ ግን ኣብዚ ቀረባ ከም ዝተሃረመት እዮም ዘርእዩና ዘለዉ እዚ ድማ ነቶም ጥሒሶም ክኸዱ ዝፍትኑ ሓደ ሓደ እንታይ ከጋጥሞም ከም ዝኽእል ኢና ንርኢ ዘለና ንቐፅል እዛ ወሽመጥ ሕርሙዝ ዘጋጥም ዘሎ እዩ ብዘይ ፍቓድ ናይ ኢራን ወይ እውን ካብ ድሌት ናይ ኢራን ወፃኢ ዝኾነ ነገር ክትገብር ምፍታን እንታይ ከም ዘስዕበልካ ንርኢ ኣለና ከምዚኦም ዓይነት ነገራት ክትርኢ ከለካ ድማ ነቲ ዕዳጋታት መሊሶም ዝርብሹ እዮም ምክንያቱ ብቐረባ መፍትሒ ክርከበሉ ዘይክእል ጉዳይ ምዃኑ ይበርህ ስለ ዘሎ ስለዚ ነዚ ነገር እዚ ብክልተ መንገዲ ረይዎ እተን ኣብ ኣሜሪካ ዘለዎ ናይ ነዳዲ ካምፓኒታት እቲ ዝበለፀ መክሰብ ባይ ዘ ወይ ሓደ ናይ ዓዲ እንግሊዝ ካምፓኒ ቢፒ ዝበሃል ብሪቲሽ ፔትሮሊየም ዝበሃል ሓደ ካብቶም ዓበይቲ ካምፓኒታት ናይ ነዳዲ እዩ መክሰብ ናቶም 100% ወሲኹ ለሰይ 2 ቢልዮን ተነይሩ 4 ቢልዮን ኮይኑ ኣሎ 10 ቢልዮን ተነይሩ 20 ቢልዮን ኮይኑ ኣሎ መክሰብ ናቶም ስለዚ እፅፊ 100% ከም ዝወሰኸት መክሰብ ናቶም ኣብዘን ዝሓለፈ እዚ ኩናት ካብ ዝጅምር ከም ዝብል መግለፂ ወፂኡ ነይሩ ስለዚ ከም ትሪእዎ ዘለኹም ዶናልድ ትራምፕ ቀረብቲ ኩሎም ቢልዮነራት እዮም and they are making a lot of money ስለዚ እዚ ንሪኦ ዘለና ኩነታት ንኩሉ ሰብ ኣይኮነን ዝሃስብ ዘሎ ንተራሰብ ንድኻ የስ ከቢድ ዝኾነ ፈተናን ከቢድ ዝኾነ ብድሆን ክኸውን ከሎ ነቶም ኣብ ጥቅኡ ዘሎ ቢልዮነራት ግን ምንጭ ሃብቲ ኮይንዎም ኣሎ እምበኣር እንታይ ክገብር ኢና ንፅበዮ ዘለና እንድሕር ኢልካ ድማ ስምዕዎ
make a deal, but I'm not satisfied with it, so we'll see what happens. Iran wants to make a deal because they have no military left, essentially, and they want to make a deal, but I'm not satisfied with it. Why are you not seeking congressional approval to extend it? Because it's never been sought before. There's been many times, and nobody's ever gotten it before. They consider it totally unconstitutional. But we're always in touch with Congress. But nobody's ever sought it before. Nobody's ever asked for it before. It's never been used before. إذا حجد زاربا زلوت أنا إلى كريكم مجمرة إيران ديل كن قبري حتونا له يلمنونا له يزبل جن كم زبحال نجار نرين نسمعني لنا. I really don't know where he's getting his facts يوم زبلو كابي هم تيجي كم زبل زلو no بقى بيلو خم زبل دونالد ترامب أبزوان زي مستير هيكونن بحفشة دونالد ترامب مست إيران كم زي زارب زلو كله زي كنا قريد فتن جن عبس أقام زلو وزنقرا داسيني يوم زبلو زلو زدفرس للتسانة أتعجبا بزراربا حجازي يكونن يوم زبلو زلو سلمتاي أتوزقبرو زلو فخرها نيراناويان زناقص أمبر زتك ما يكونن يوم زبلو زلو سلازي أنت وحدك كزرارب زدلو تخينو عفو كاب حماق مزرار كتنكاك خلالو أبيران تمنجستي حزبون زكتاتلو قداي سلازلو disrespect ناقبرهم زمراحي مسو نيغوشيت كغبراي كمرصوني ስለዚ እንተ ዋሓደ ነቲ ዲስሪስፔክት ምግባር ወይ ካነቲ ዝለፋን ንሕቀትን ትዕቢትን ዘለዎ ዘረባብ ልዕሊ ኢራን ንዑ ከወግዶ ክኽእል ኣሎ መልሓሱ ኣርሚቡ ትሚሉ ኣብ ካልእ ዓለም ኮሚዩ ኔጎሲሽንስ ክበሃል ከሎ ሕማቕ ዘረባ ይትዛረብን ኢኻ ኣብ ጣውላ ትዘራረብ ተለኻ ነቲ ጣውላ ትዘራረቦ ዘለኻ ዘፍርስ ዘረባ ማይክሮፎን ወይ ከዓ ፓብሊክ ወፂኻ ይትዛረብን ኢኻ ብምስጢር እያ ኣብ ደገ ወፂኻ ግና ይዛረብን ኢኻ ሰብ እዚ ግን በቲ ኖርማል ሕጊ ናይ በቲ ኖርምስ በቲ ካልእ ሰብ ዝፈልጦ መንገዲ ስለዘይከይድ ድሌቱ ክገብር እዩ ዝረአ ዘሎ ካልኣይቲ ሕቶ እንታይ ኢሎሞ ሱሳ መዓልቲ ዕሊፍካ ኣለኻ what is going to happen now እንታይ ካ ክትገብር ምስ ዝብልዎ እንታይ ማለት እዩ እታ ናይ ሱሳ መዓልቲ ብስምዑ Julia Hegseth says this 60-day countdown's on pause. Other administration officials have said the war is terminated because of the ceasefire in effect. What does the law say? Yes, I was inside the hearing yesterday when he said that, and you could sense the skepticism in the room that just because a ceasefire is underway means that the law does not apply. But there is some precedent of how previous administrations have handled it. If you look at the Clinton administration, بحفشة أنت يوم زبلو زلو زي دحر كوينات ناي فيتنام استند في حقي ويكازي ناشن شاتميتن 73 وور باورز ريزولوشن زبلو انتاي زبل حقي اتاتات يوم within 60 calendar days the president shall terminate any use of United States armed forces unless the Congress لذي نسوسا معلتات president أمريكا بسلطانه ولون كوينات كيبله وتهدراو سقم تكوس دخليو دحرسوسا معلتقن نتو وتهدراو سرحي تطو كبلالو كقصلة تخوينو دما كاب كونغرس نا أمريكا فقط كركبالو سلازي حدا has declared war or has enacted a specific authorization for such use of United States armed forces to has extended by law such 60-day period or 3 is physically unable to meet as a result of an armed attack upon the United States سلازي دونالد ترامب كاب حجن دحارنا تكوينات نكقصلة تخوينو بتحدى بهتص تتوكبلو كم زلون نعوك قبر زي كل تخينا دما مجمريا كوينات كويش خلالو نكويش دما زاكل فقط كابتي بايتو كركبالو يزبل زلو كمون نتي سوسا معلت كنا وحط تخينو قبل مغنيات كلو خلالو مودة دما اتصالساي دما سراويت أمريكا أب كبيت فتنان تلو خينو نكت أطو نخبل وين خمالس زي كل تخينو دما كتصل خل خوني بتخينو بتي دونالد ترامب كشكع دليلو نزع جيز بالزلو لوب هولز بلو كم يدليلو أنت أبزعجو كمان سمعوز أنكم تتوقع بالكم زي كونه. This has never been sought before. There's been many times, and nobody's ever gotten it before. They consider it totally unconstitutional. But we're always in touch with Congress. But nobody's ever sought it before. Nobody's ever asked for it before. It's never been used before. Why should we be different? We have great respect for Pakistan and Islamabad. بعفشة كم تري وزلهم تسبعي حدا كابتي بزح بزي ميديا ممسو ولا كم سبوز الرد خونه نتوبنا ميديا كامباني تاعمي سبوز صراحة فترة لهم زلو مغنياتو مبزحت زي بريزنتات صحت يوم تجاربوا سلازي صحت سلا تجاربوا بزح نجار كم صوت ركوا يتغني خا
እዚ ግን ኣብ መዓልቲ ክንደይ ግዜ እዩ ኢንተርቪው ዝህብ ወልፍናይ ዘረባ ስለ ዘለዎ እዩ ከምዚ ግዴታ ስለ ዘለዎ ይኮነን ግዳ ሓቂ ብዙሓት ከም ዝብልዎ ነዚ ዘረባ እንተዝገድፎ እዮም ዝብሉ ምክንያቱ በዚ ዘረባ እዚ ነቲ ምስ ኢራን ዝግበር ዘሎ ኔጎሲዬሽንስ እንቅፋት ኮይኑሎ ኣብ ቁጠባ ረበሻ ፈጢሩ ኣሎ ብከምዚ ዘይእሩ መልሓሱ ድማ ክንደይ ፖለቲካዊ ፀገም ይፈጥር ዘሎ እዮም ዝብሉ ዘሎ ምስ ብዙሓት መሓዙት ሃገር ፀገም ዝፈጥር ዘሎ ብሰንኪ እዚ ዘይእሩ መልሓሱ እዮም ዝብሉ ዘሎ ስለዚ ከም ትሪእዎ ዘለኹም ዶናልድ ትራምፕ እታ ኩናት ክሳዕ ክንደይ በርቲዓቶላ እቲ ናቱ ሬቲንግ ድማ blame, but he's getting that blame Donald Trump climb ever higher, his approval ratings go down into the basement. so presidents always get blamed, but he's getting blamed more. He is getting blamed more to a historic degree. What about the partisan breakdown here? Now this is where it gets really stunning. Okay, we've seen numbers that are this bad for Trump, disapproval rating on gas prices around this area, the percentage blaming him for the increase in gas prices around this area. But when you break it down by party, this is where it gets, oh my. This is a Republican base that has been infatuated with Donald Trump for years. But even here, blame Trump for rising gas prices. 55%, a majority of Republicans blame Donald Trump for gas prices. That is the highest. ከም ትሪእዎ ዘለኹም ዶናልድ ትራምፕ ኣብ ኖርማል ግዜ በቲ ናቱ በይስ ኩሉ ግዜ ምስ ተደገፈ እዩ ነይሩ እቲ ናቱ በይስ ኩሉ ግዜ ኣብ ጎኑ ኮይኑ ይድግፎ ነይሩ እዩ ሎሚ ግን ወላ እቲ በይስ ናቱ ይቀቢፅዎ ዴሞክራትስ ብዛዕባ እንታይ ብሌም ትራምፕ ፎር ደ ራይዚንግ ጋስ ፕራይስ ዋጋ ናይ ነዳዲ ስለምንታይ ይውስኻሎ ንዝብል መን እዩ ዝሕተተሉ ንዝብል ወይ ከዓ መን እዩ ክንቀፈሉ ዘለዎ ንዝብል ዴሞክራትስ ኦፍ ኮርስ አንጻሩ ስለ ዝኾነ 95% ዶናልድ ትራምፕ ዝሕተተሉ ይብሉ ኢንዲፐንደንት ዝበሃሉ 82% ዋላ ቶም ሪፐብሊካንስ ዝበሃሉ ቶም ናቱ ፓርቲ ማለት እዩ እንታይ ገብርሎ 55% ብሰንኪ ዶናልድ ትራምፕ ብሰንኪ ዕንጅልኑን ብድሌቱን ብዝገበሮ ስጉምቲ ዝመፀ ስለ ዝኾነ ንሱ እዩ ክሕተተሉ ዘለዎ ይብሉ ወላ ቶም ክድግፍዎ ዝግብኦም ወላ ንሳቶም አንጻሩ ኮይኖም ከም ዘለዉ ኢና ንርኢ ዘለና ስለዚ እንታይ ዘርእየካ ዶናልድ ትራምፕ ኢዝ ኢን ዲፕ ትራብል እብሉ ከቢድ ፈተናን ከቢድ ሽግርን ገጢሞ ከም ዘሎን ካብዚ ንናበይ ክኸይድ እዩ ንዑ ዝምልከት ይኸውን ማለት እዩ ሶ እዚ ዓይነት ሰርቬይስ ድማ ጭንቀት እዩ ዝፈጥረሉ ዶናልድ ትራምፕ ኩሉ ግዜ ሬቲንግ ዝጥምት ሰብ እዩ ሰብ ከመይ ይብሎ ኣሎ ሰብ ብዛዕባ እንታይ ይብላ ኣሎ ብጣዕሚ ዘገድሰሱ ኢንፋክት ንዶናልድ ትራምፕ ወላ ተጋጊኻ እንተፀሪፍካዮ ሓደ ካብቲ ኣርሰይ ንእሽተይ ከውፅኣኩም ንዶናልድ ትራምፕ ብዋዛ ዋዛ እንተተዛሪብካዮ እንተነቒፍካዮ ማለት እዩ ዋላ ቅቡል ዝኾነ ነቐፌታ እንተነቒፍካዮ እሞታ ነቐፌታ እንተበፂሓትካ ቀሊል ሰብ ኣይኮነን እዚ ስጉምቲ ዝወስድ ሰብ እዩ ሓንቲ ካብቲ ኣብ ብዙሓት ኤርትራውያን ዝፈርህዋ ፕሬዚደንት ኢሳያስ ንዶናልድ ትራምፕ ከይነቕፎ ግን ኣይ ቲንክ ፕሬዚደንት ኢሳያስ ዋላ እኳ ናይቲ ፖለቲካ ናይ ኣሜሪካ ብዙሕ ፀገም እንተለዎ ንዶናልድ ትራምፕ ፅቡቅ ገይሩ ዘንበቦ እዩ ዘየድሊ ሓጎስ ጎፅ ክፈጥር ምስ ይደልን እዩ ስለዚ ጥንቁቅ ዝኾነ ዘረባ ዝጥቀም ብሓፈሻ ቃላት ተተጋጊኻ ዶናልድ ትራምፕ እንታይ ምዃኑ ኣብዚ ስምዑለይ ሓንቲ ግዜ ብዙሕ ግዜ ከተመግሶ ኢዱ ክትስዕም ፀኒሕካ ሓንቲ ግዜ አንጻሩ ድሕሪ ተዛሪብካ እንታይ ከም ዝገብር ስምዑ ብዚ It says it will withdraw 5,000 of its troops from Germany as a rift widens between the two countries. The Pentagon said the troops would be removed over the next 6 to 12 months. The decision comes amid President Trump's spat with the German leader Chancellor Merz, and a day after Mr. Trump called Mr. Merz and said he was doing a terrible job. He also criticised Germany. A worsening feud that now seems to be having real-world consequences. Friday, the US Defense Department announced it's withdrawing 5,000 of the 36,000 active duty troops stationed in. ከም ትሪእዎ ዘለኹም ካብ ጀርመን ክሳብ 35,000 ዝኾኑ ሰራዊት ወታደራት ናይ ኣሜሪካ ከም ዘለዉ ዝንገር ብሰንኪቲ ዶናልድ ትራምፕ መራሒ ናይ ጀርመን ፍሬደሪክ ሜርስ ንዶናልድ ትራምፕ ኢራን ኣሕፊሮም ካዮም ዝበሎ ኣሕፊሮም ካዮም ኣዋሪዶም ካዮም ኣብ ኩናት ክስዕሮም ኣይከኣልካን ኣብ ጣውላ ድማ ኣብ እስላማባድ ኣብ ኩርሲ ገዲፎም ካብ ጣውላ ገዲፎም ካብ ወፂኦም ስለዚ ካብኡ ንክትወፅእ ድማ ፅቡቅ ስትራቴጂ የብልካን ኢሉ ዝተዛረቦ ካብ ኣመና ቁጥዐ ዝተላዕለ ሰራዊት ናቱ ካብ ጀርመን ክስሕብ ጀሚሩ ኣሎ እዚ ኣዝዩ ኣገዳሲ ስጉምቲ ምዃኑ እዩ ዝንገር ዘሎ ቢካዝ at the end of the day ኔቶ ዝበሃል እንታይ ክኸውን መፃኢ ናቱ ብኸመይ ክቕፅል ምስ መራሕቲ ናይ ኤውሮጳ ኪኖ ዘረባን ተሃዲድን ናብ ስጉምቲ ምስጋሩ ኣገራሚ ኮይንዎም ኣሎ ስለዚ እዚ እቲ መጀመርያ ቀዳማይ ገጽ ክኸውን ከሎ he's got immigration problems, he's got energy problems, he's got problems of all kinds, and he's got a big problem with Ukraine because they're in that mess. And he criticized me for doing the whole thing with Iran. The spat between the US and German chancellor. ከም ትሪእዎ ዘለኹም ዓዱ ብኢሚግሬሽንን ብካልእ ኩናት ናይ ዩክሬንን ብካልን ብቁጠባን
ብፅዓትን ፋሕፋሓት ይዋ ዘሎ ሃገር ገዲፉ ንኢራን ካብ ናይ ኒኩለር ሓይሊ ንኸይትኸውን ዝከላኸል ዘለዎ ክነቕፈኒ ምፍታኑ ክሳዕ ክንደይ ሕማቕ መራሕን ድኹም መራሒ ምዃኑን ኢሉ እዩ ዝነቕፎ ዘሎ ንዶናልድ ትራምፕ 99 ግዜ ተመግሶ ነርካ ሓንቲ ግዜ ተተጋጊኻ ወዲእካ ኣለኻ ገለ ዓይነት ኢጎ እዩ ዘለዎ ገለ ዓይነት ኣንነት ዘለዎ ሰብ እዩ ስለዚ ምስ ሃገር ዝኣክል ኣብ ኢራን ዘጋጥም ዘሎ ፖለቲካዊ መርገፅናቱ ከመይ ኢልካ ክትሓልፎ ትኽእል ኢኻ ኣብ ጉዳይ ናይ ኢራን ጀርመን ድማ በቲ ናይ ነዳዲ ፀገም ትህሰ ዘላ ሃገር ኣብ ልዕሊ ምዃና ነቐፌታ ሂብኒ ኢሉ ነቲ ዝነበሮም ዝምድና ይበትክ ኣሎ ስለዚ እዚ very fundamental ኣዝዩ ኣገዳስነት ዘለዎ እዩ ምክንያቱ ኔቶ ካብ ዝናበይ ክኸይድ ይኽእል ኸውን ዝብል ሕቶ ብሰፊሕ እዩ ዝዝረበሉ ዘሎ The United States and its European allies are rising fast. At the center of it is President Trump and his threat to withdraw American troops out of key NATO countries. You talked about possibly pulling out some troops out of Germany. Would you be considering the same thing for Spain and Italy? I mean, they haven't been exactly on board. Yeah, probably. Yeah, I probably will. Why should I? Look, why shouldn't I? Italy has not been of any help to us, and Spain has been horrible. Absolutely horrible. It's NATO. It's not even the fact that they've been. It's one thing if they said nicely, or if they said, okay, we'll help, but the help's a little slow. But the level, and we helped them with Ukraine. They made a mess out of Ukraine, a total mess. And the reason for ከም ትሪእዎ ዘለኹም ናይ ብሓቂ ዘገርም እዩ እዚ እንታይ እዮም ዝብልዎ ዘለዉ መጀመርያ ንጥልያንን ንስፔይንን ከምዚ ናይ ጀርመን ሰራዊትካ ዝሰሓብካ 5,000 ከኣልየ ዝበልካዮ ኣብ ካልኦት ሃገራት ከምኡ ክትገብር ትኽእል ዲኻ ንኣብነት ኣብ ጥልያን ናብ ስፔይን ድሕሪ ኢሎሞ ክትገብር ትኽእል ዲኻ ኢሎሞ ያ ዝከኣል ኢልዎ Now, there is one thing that I don't understand. ወይ እውን ብከቢድ ብቐሊሉ ንክንገልፆ ዘሸግረና ሰራዊት ናይ ኣሜሪካ ኣብ ጀርመን ብምቕማጦም እንታይ ጥቕሚ ኣለዎ እንድሕሪ ኢልካ ንጀርመን ጥቕሚ ዘለዎ ንኣሜሪካ ኢልካ እንድሕሪ ሓቲትካ ቀዳማይ ትመልሲ ዝመፅእ ኣሜሪካ ዶናልድ ትራምፕ ክዛረብ ከሎ በቃ ንጀርመን ኣብዛ ሕቁ ተሰኪምዋ ዝኸይድ ዘሎ ዝኾነ ፖሊስ ከይመፅእ ዝኾነ ከይመፅእ ንክከላኸላ ለይትን መዓልትን ዝጓየላ ዘሎ ዋርድያ ናይቲ ሃገር ኮይነላ ዘሎ ከምኡ ኮይኑ ኣክት ዝገብር ባት ጀርመናውያን እዚ ሰራዊት እዚ ክወፅኣሎም ደልዮም ህዝቢ ጀርመን እዚ ሰራዊት እዚ ወታደራት ናይ ኣሜሪካ ጃፓን ከምኡ ደቡብ ኮርያ ከምኡ ኩላቶም እቶም ናይ ኣሜሪካ ቤዛ ኣለና ዝብሉ ኣሜሪካ ቤዛ ተዓፅያ ካብቲ ዓዶም ክትወፅኣሎም እዮም ዝደልዩ ምክንያቱ ናይ ኣሜሪካ ሰራዊት ኣብ ዓድኻ እንተሎ ኣሜሪካ እዛ ኣሜሪካ ንፈልጣ ክሳብ ዝኾነት እዚ ግበር ኢልካ ትእዝዛ ሃገር ስለ ዘይኮነት ልኡላውነትካ ምሉእ ብምሉእ ከም ዘይኮነ ክትፈልጥ ኣለካ ልዕሊ ኩሉ ድማ ኣብነት ጥራይ ክበክም ኣነ ኤርትራ ኣቀማምጣ ናይ ኤርትራ ርአይዎ ኣቀማምጣ ናይ ኤርትራ ሪኢኻ ንሓደ ሓይሊ ለሰይ ከም ኣብ 10 ደረጃ ክትገብሮ ከለኻን ብግምጣሉ ድማ ኣብ ከባቢ ካፒታል ከተማናትካ ክትገብሮ ከለኻን ዓበ ፍልልይ ኣሎ እዚ ክትፈልጡ ዘለኩም ምክንያቱ ኣብ ርእሲ ከተማናትካ ዓበ ቤዝናቱ ክገብር ድሕሪልካዮ ብዙሕ ነገር ሕማቓት ንክዘርእ ዕድል ይረክባል ኣብ ርእሲ ከተማ ጥራይ ብለኩም ያለ ዋላ ኣብ መንጎ ህዝብኻ እንድሕር ጌርካ ብዙሕ ህዝብኻ ዘለዎ ቦታ እንድሕር ጌርካ then you will have a big problem ኣብ ዓሰብ እውን ኣይገብሩን እዮም ማለት ኣይኮኑን ህዝቢ ዓሰብ ኣንጻርካ ንኸላዕሉ ክሰርሑ ይኽእሉ እዮም ብሓፈሻ ኣሜሪካ ፈቲኻ ይኮንካ እንትእትዎ መብዛሕትኡ ግዜ ናብ ጀርመን ለሚኖም ኣይኮኑን ይቸሞም ኣብ ካልኣይ ኩናት ዓለም ስለ ዝሰዓሩ እዮም ኣትዮም እቲ እንኮ ለሚኑ ዘእትዎም ስፔይን እዩ ስፔይን ድሕሪ ካልኣይ ኩናት ዓለም ምስ ጥልያን ገለ ፀጋጋዕ ስለ ዝነበረ እቲ ንጉስ ሽዑ ዝነበረ እቲ ዲክቴተር ባ ዝብልዎ ኣማራፂ ምሳኣነ ድሓር እቲ ገዳን ገለን ክለዓለሉ ኢሉ ነዚ ቤይዛት እዚ 1-4 ቤይዝ ዝኸውን ኣሜሪካ ብምሃብ ኣሜሪካ ድማ በቲ ሓደ ገዳ ከተለሉ በቲ ድማ ሬኮግኒሽን ወይ ከዓ ካብቲ ተነፅሎ ንኸተውፅኦ ኢሉ ሂቦ ካልኦት ሃገራት ግን ጥልያን ኣብ ካልኣይ ኩናት ዓለም እያ ተሳዒራ ጀርመን ኣብ ካልኣይ ኩናት ዓለም ተሳዒራ ስለዚ ስለተሳዕሩ ከም ጃፓን ማለት እዩ ኣሜሪካ ቤይዛት ናታ በፍንጫ ያው ጌራ ስለዚ ነገራት እዚኣትን ቀዲመን ወንዑ ተው ቤይዝ ግብሩ ኣብዚ ተው ሰራዊት ከማቐምጡ አይበልዎም እቶም ብፍቓዶምን ብወለንቶምን ኣብ ደገ ዓበይቲ ቤይዛት ኣብ ዓዶም ንክገብሩ ዘፍቀዱ ዓዲ እንግሊዝ እዮም ዓዲ እንግሊዝ ኣፍቂዶም እዮም ካልኦት ሃገራት ፖላንድ ኢልካ ተን ካልኦት ኩሎም እውን ኣፍቂደን እዮም ዋላ እኳ ሰኑን ኣብ ካልኣይ ኩናት ዓለም ጥዋዕዋ ኢለን ነይረን እንትኾና ስለዚ ኣብ መንጎ ኣሜሪካን ኤሮጳን ዝካየድ ዘሎ ጉዳይ እዚ ባእሲ እዚ መወዳቱ ናበይ ክበፅሕ ይኽእል ነቲ ኔቶ ከፍርሶ ዶ ይኽእል እንታይ ከጋጥም ይኽእል ንዝብል ብዙሕ ሕቶታት ይዘልዕል ዘሎ ሓደ ካብቲ
ቭላድሚር ፑቲን ኣብ ዘበነ ዶናልድ ትራምፕ ኣዝዩ ሕጉስ እዩ ዝብልዎ ድማ ካብዚ ዝበገስ ምክንያቱ ቭላድሚር ፑቲን ካልኦት ሃገራት ዓለም ኔቶ ክፈርሰሎም እዮም ዝደልዩ ኔቶ ማለት ናይ ኩናትን ዕግርግርን እምበር ናይ ሰላም ኦርጋናይዜሽን ኣይኮነን ስለዚ ንኔቶ ዶናልድ ትራምፕ ከፍርሶ እዩ ክንብል ኣይንኽእል ኢና ግን ሓደ ዓብይ ስምብራት ግን ክገትፈሉ ከም ዝኽእል ንርኢ ኣለና ልዕሊ ኩሉ ድማ ኣብቲ ናይ ግሪንላንድ ዝበሃል ጉዳይ እናኸደ እንድሕር ከይዱ ድማ እቲ ጉዳይ ናበይ ክበፅሕ ከም ዝኽእል ምግማት የድሊ NATO allies for not sending forces to help open the Strait of Hormuz. Earlier this week, Friedrich Merz suggested the US had been humiliated by Iranian negotiators. The US has a significant military presence in Germany, with more than 36,000 active duty troops assigned to bases across the country as of last December. And North America correspondent Peter Bowes explained why we're hearing this news now. A couple of days ago when the president was speculating about this, suggesting that there would be a review and an announcement made in due course. The reports in this city were that the Defence Department was taken by surprise, some would say shocked by what they were reading. Now, just a couple of days later, the Pentagon is announcing that 5,000 troops are to be withdrawn from Germany. As you say, about 36,000 US troops stationed in Germany, the most ልዕሊ 36,000 ወታደራት ናይ ኣሜሪካ ኣብ ጀርመን ኣስኪሮም ከም ዘለውን እቲ መደበር ናይ ጀርመን ብፍላይ ድማ ዝራምሽታይን ዝበሃል ኤክስትሪምሊ ናይ ብሓቂ ኣገዳሲ ወታደራዊ ማዓስከር እዩ ናይ ዶናልድ ትራምፕ በጥራዕራዕ እዩ ዝብል ዘሎ ካብቲ ቦታቲ ክወፅእ ኣይሕሰብን እዮም ዝብሉ ኖት ቢኮዝ ጀርመን ስለ ዝደልይዎም ኣሜሪካ ብጣዕሚ ዘድልያ ትበይዝቲ ስለዚ ንኸምስል ንከፈራርህን ክገብሮ ዝኽእል እምበር ጠቕሊሉ ክወፅእ እዩ ዝብል እምነት የብለይን ካልኣይ ድማ እዞም 5,000 ሰራዊት ብምውፅኦም ሲ ህዝቢ ጀርመን ተካለይቲ በቃ ከይደቀሰ ክሓድር ድዩ ኮይኑ ዝስምዖ ዘሎ ዋላ እንታይ እዩ እቲ መንግስቲ ናይ ጀርመን ኮሚቴ ኣክት ዝገብር ናይ ብሓቂ ከም ዝሰንበደን ናይ ብሓቂ ከም ዝተዳህለን እዩ ዝገብር ዘሎ ግን ኣይርዩ እንዲዮም ካብቶም ሃገራት ዓረብ ከ እዚ ኩሉ ገንዘብ ቢልየንስ እናኸፈሉ ከለዉ ኣብ ኩናት ናይ ኢራን ዋላ ሓንቲ ለውጢ ከምፅኣሎም ዘይካለ ብግምጣሉ ሓደጋ ከምፅኣሎም ዝተረኣየ ዝኾነ መራሕቲ ናይ ንኤውሮጳ ቀዲሞም ዝሰርሑ ከም ዘይኮኑ ንነዊሕ ክዝረብ ፀኒሑ እንድዩ ሕጂ ግን ጋሕዲ ዝኾነሉ ኩነታት ስለ ዝኾነ ብዙሕ እውን ክትዛረቦን ክትዛተይሉን ትኽእል ነገር ኣየለን ስለዚ ኣብዚ ንሪኦ ዘለና ጀርመንን ኣሜሪካን ዝምድኖም ፅቡቅ ይኸይድ የለን እቲ ዘገርም ሰራዊት ምውሳድ ሓደ እዩ ሰራዊትካ ሒዝካ ክትወፅእ ምፍታን ሓደ እዩ ካልኣይ ግን ተወሳኺ ታሪፍ ካሂብዎም ኣሎ ክሳብ ክንደይ ነይዕዎም ዘሎ ኣነ ክርዳኣና ይከልኒ ዘሎ look at this Trump says that he will raise tariffs to 25% on cars and trucks from the European Union that are heading for the United States. On his Truth Social platform, Trump wrote that the European Union is not complying with our fully agreed to trade deal. Later, when asked by reporters about the increase in import taxes, Trump accused the EU of failing to honor last year's trade agreement with the U.S. He did not detail the alleged violation. Here's what Trump said before departing the White House for Florida. The trade deal with the European Union. سنتين أنا بلد لنا بزخاريوه بتحدى سراويتك كوتية من نيتو زجد سنة يكونن بيبر تايجري ناي ورقات بعبر مبر ولا حنتكم نجار زلوا يكونن صغيلي وزجلجل نابل بتحدى كناشون كباج ولون حجون كريمون زلوا قبل لي دما أبز حلفة عمت نيروبايان صقيتو تعريف كبيت جيرو حدا ناي تريد ديل كم زجبرة ذكر كوي نيروبايان دما فريهم حراي لمو حجد معنا تشعو استجبرية تجبروه سلزي اللو طيب له 25% تعريف أب كل مخاين تراكسن لازم مخاين ولا تنعبيت نايسعنتن نايسب مخاين 25% تعريف كارم يلو زد ما انتاي زريكا كابني تكوتيه كم زخ جبريل كابا أفكات رايدي يكون بغض أبا كل جزء كرمسهم مستبقسي نداده بفنجا كابا أمريكا قد جزء لكم يبلو مالو حجت رايدي يكون خا ناي عمتات ديل كتجبر لكم سايب لهم الله I don't know نظام أوروبا أنتي حسيب لهم زل أتي هذا جاك سليفان زبهال ناي أمريكا من دونالد ترامب زنبرة بريزنت جو بايدن ناشنال سيكوريتي أدفايزر ناتو زنبرة انتايلو دونالد ترامب مع أنت أنا توي كسر ناتو أبتم محزوتين برابط علاتي كوننيلو نبوتين كفرار هاي تسمعني خا نيران وانت تتنكيو دي زارب نشاينا دما بفصمون حنت قال كده فرماي ترني خا أبي أوروبا كونكولوجن الشافري يزبل بتريهابون زحمة قلنا بتريهابون ياتخوني له لذي كن منتاي محازوتون مشارقتون دايفلت أمريكا دما كالتيفون ودكتنا أمريكا تزعبي يسرح تسرح زلو دونالد ترامب علي سلاتنا يكونون يمزبل زلو لذي الزون مرأيان هاي تزقبر زلو
ኤውሮጳውያን ማረሰልችዎም ከም ዘሎ ይዝንገር ኣወዲዎም ከም ዘሎ ኣወዲዎም ከም ዘላ በከረየኩም ኤውሮጳውያን ብዝተኻለ መንገዲ ካብ ኣሜሪካ ክንእለለና ዝብል ሓሳባት እናተበገሰ ጥራይ ዘይኮነሲ ሰራውር እናሰደደ እዩ ዝኸይድ ዘሎ here is one example ሓደ ካብቶም ኣብ ኤውሮጳ ካብ ኣሜሪካ ካብ ዶናልድ ትራምፕ ክንእለለና ኢሉ ስጉምቲ ዝወስድ ዘሎ ሃገር ስምዑ እዚ Technology is no longer just about convenience or innovation. It has become one of the most important battlegrounds in global politics. And right now, one major European country is making a move that signals something much bigger is changing. France has started shifting millions of its government computers away from Microsoft Windows and toward open source Linux. On the surface, that might sound like a technical upgrade, nothing to write home about. But in reality, this is about power, this is about control, and first and foremost, this is about sovereignty. Technological sovereignty. The French government is making a deliberate decision to reduce its reliance on American technology companies. Just a couple of months ago, እንታይም ዝብሉ ዘለው ናይ ብሓቂና ንግረም ዘለና ንሰምዖ ዘለና ዛንታን ታሪኽን ዲና ሰምዕ ዘለና ናይ ፈረንሳ ፕሬዚደንት ኢማኑኤል ማክሮን ሉላውነትና ከነረጋግፅ ኣለና ስትራቴጂካዊ ኣውቶኖሚ ከነረጋግፅ ኣለና ክብል ድሕሪ ነዊሕ ዓመታት ድሕሪ ምዝራቡ ኣብዚ እዋን እዚ እንታይ ኢሉ ኣሎ ቴክኖሎጂ ናይ ኣሜሪካ ኣካል ናይቲ ኢምፓየር መግዛእቲ ናይ ኣሜሪካን ቁፅፅር ናይ ኣሜሪካን ዝሕይል ስለ ዝኾነ ካብቲ ቴክኖሎጂ ናይ ኣሜሪካ ቀስ ብቐስ ክንወፅእ ክንክል ኣለና ዝብል ስጉምቲ ወሲዱ ኣሎ ኣካል ናቱ ድማ ነቲ ኮምፒውተራት ናይቲ ሃገር ካብ ዝኾነ ይኹን ሶፍትዌርስ ናይ ኣሜሪካ ወፂኻ ኣብቲ ኦፕን ሶርስ ዝበሃል ቴክኖሎጂ ኣሎ ንዑ ወሲድካ ንዓኻ ብዝጥዕመካ ካስተማይዝ ጌርካ ክትጥቀመሉ ከለኻ ማለት እዩ ስለዚ ክገርመኩም እዚኣ ኣነ ናይ ቴክኖሎጂ ምሁር ኣይኮንኩን ቴክኖሎጂ ተጠቃሚ እምበር ናይ ቴክኖሎጂ ክኢላ ኣይኮንኩን ኤርትራ ሓንቲ ካብቲ ክሰርሓላ ዘለዋ እዚኣ ምሁራት ናይ ቴክኖሎጂ ናይ ኤርትራውያን ብዙሕ ግዜ ምሳይ ተዘራሪቦምላ ዘለዉ እውን እዚኣ ነዚ ኦፕን ሶርስ ተጠቂምካ ኤርትራ ናታ ጀንዊን ዝኾነ ንዓዓ ዝምጥን ኦፕሬቲንግ ሲስተም ድዩ ሶፍትዌራት ክትጥቀም ክትክል ኣለዋ ብፍላይ ድማ እቲ መንግስቲ ዝጥቀመሉ ኮምፒውተራትን ቴክኖሎጂን ናትካ ኣውቶኖሚ ክሕልወካ ብዝኽእል መንገዲ ክሰርሓሉ ትኽእል ካብ ዜሮ ተበጊስካ ይኮንካ ንሰርሕ ኣሎ እዩ ናይ ናፃ ነቲ ናይ ናፃ ወሲድካ በዓልካ ናትካ ንዓኻ ብዝምጥን ድማ ካስተማይዝ ትገብሮ ስለዚ እሱ እውን ሓደ ኣካል ናይቲ ስራሕ እዮም ዝብሉ ዘሎ ፈረንሳ ድማ ድሕሪ ክንዳይ ንሕና እንታይ ይብሉ ኣሎ ዊንዶውስ ዝበሃል ዊንዶውስ ዝኩሉ ኮምፒውተራት ናይ ማይክሮሶፍት ማለት እዩ ኩሉ ዓይነት ዊንዶውስ ዋላ ናይ ማይክሮሶፍት ጥራይ ዘይኮነ ኩሉ እቲ ኮምፒውተራት ካብቲ ናይ ኣፕል ወፃኢ ዘሎ ዊንዶውስ እዩ ዝበዝሐ ኮምፒውተራት ስለዚ ንዑ በዚ ሊኑክስ ዝበሃል ኦፕን ሶርስ ቴክኖሎጂ ክንትክኦ ኣለና ይብሉ ኣለዉ ቻይና ነዚ ኣቐዲማ ዝገበረቶ ቻይና ስለዚ ከም ንሪኦ ዘለና መቐፀልታ ናይ እዚኦም እዞም ኣብ ታሕቲ ዘርእየኩም ዘለኹ ማይክሮሶፍት እዚ ቢል ጌትስ በሎ ሜታ ወሳብ ዶ ፌስቡክ ዶ ኢንስታግራም ዶ በሎ ጉግል ዩቱብ በሎ እዚ ኩሉ ቴክኖሎጂ ሕጂ ድማ ጀመናይ ዝብል ኤኣይ ኢሎን ማስክ ተስላ በሎ ኤክስ በሎ ካልኦት ኩሎም እዚኣቶም እቲ ቀንዲ ስውር ኢድ ናይ ኣሜሪካን ስውር ሓይሊ ናይ ኣሜሪካን ዘነፅሩ ዘለዉ እዮም ኣብ ልዕሊኦም ኣማዞን ኣለኩም ጀፍ ቤዞስ ናይቲ ኦራክል ዝበሃል ኣለኩም ካልኦት ብዙሓት ዓበይቲ ቴክኖሎጂ ካምፓኒታት ኣለዉ ኩሉ እዚ ረብሓናቶም ብመን ገይሩ ዝረጋገፅ ብፕሬዚደንት ናይቲ ኣሜሪካ ናይ ነዳዲ ካምፓኒታት ክረብሑ እንተደልዮም እቲ ፕሬዚደንት ውግእ ይጅምር ናይ ቴክኖሎጂ ክረብሑ እንተደልዮም እቲ መንግስቲ ታሪፍ ድዩ ካልእ ፀገም ይፈጥር ኣብ ኣሜሪካ ኤሌክትሪክ ካርስ ካብ ቻይና ዘይኣቱ ምክንያቱ ተስላን ወዲ ተስላን ከይሰዓሩ ካብቲ ዕዳጋ ንኸይወፅ እዩ ስለዚ ኩሉ እቲ መንግስቲ ነቶም ኮርፖሬሽንስ ናይ ኣሜሪካ እዩ ዘገልግል ኤሮጳ ድማ ስቴፕ ባይ ስቴፕ ካብቲ ጉዳይቲ ናፅነቶም ንክሕሉ ይብገሱ ኣለዉ ናው ማክሮን ሓንቲ ዓመት ያገለያ ተሪፋቶ ዘላ ድሕሪኡ ዘሎ መንግስቲ ይገብሮ ዘይገብሮን ካልኣርስቲ እዩ ዩሮፒያን ዩኒዮን ኣት ኢንስቲትዩሽናል ሌቨል እውን ዝወስዶ ዘሎ ስጉምትታት ቅድሚ ሕጂ ክገብሮ ዘይክእል ዝነበረ እዩ ንኣብነት ክሬዲት ካርድ ማስተር ካርድ ንምቕያር ተበግሶ ይውሰድ ከም ዘሎ እዩ ዝነገር ካልእ ብዙሕ ቴክኖሎጂታት ኣሜሪካ ኤሮጳ ተዓሚታ ትኸዶ ዝነበረት ንዑ ንምቕያር ተበግሶታት ይውሰድ ከም ዘሎ እዩ ዝነገር እዚ ኻ እንታይ ዘርኢ ዶናልድ ትራምፕ መጠን ኤሮጳ ከጓንዮም ዝፈተነ ብኡ መንፅር ድማ ሃገራት መፍትሒ ደልያ ከም ዘለዋ ካብቲ ናይ ኣሜሪካ ተፀጋዕነት ፅግዕተኛነት ንክወፁ ይፅዕሩ ከም ዘለዎ እዩ ዝንገር እዚ እውን ነፍሱ ዝካለ ኣገዳሲ ምዕባለ ክበሃል ከኣል ዝኾነ ኮይኑ ተሪፋ ኣብ መወዳእታ ነዚ ከብፅሕዎ ይኽእሉ ኣይክእሉን ካልኣርስቲ እዩ እንተቲ ዶናልድ ትራምፕ ዝገብሮም ዘሎ ናይ በደቶም ናይ ኤሮጳ ካምፓኒታት ቁርብትለይ ክብድ ዝበለ እዩ ንግዜ ዝግደፍ ኮይኑ ኣብ መወዳእታ መኖም ይክዕወት ንዖም ንገድፎ ኣሜሪካ ግን ብብዙሕ መንገዲ እውን ትፍተን ከም ዘላ እዩ ዝንገር ሓደ ካብቶም ዝፍትና ዘሎ ዝብልዎ ዘለዉ ድማ ኢማራት ዝበሃል እዩ ወር ኤግዛክትሊ ኢማራት ዝገብሮ ዘሎ መጀመርያ ንዶናልድ ትራምፕ እዚኣ ሞ ክንሰምዕ
it was a different story, right? Like he hadn't fully lied to everybody. He hadn't fully rug pulled everyone. It wasn't so obvious, but now he's turned on his entire base. He's blaspheming the Pope. He's positioning himself as Jesus Christ, and he's turning on every single person that supported him. Alex Jones, Tucker Carlson, Candace Owens, I mean, everybody. And, and then you got, patriots like Joe Kent that are resigning because, he's calling out clearly what we're doing is detrimental to the country and he doesn't want to support it. And then all of a sudden, the moment he's put ዶናልድ ትራምፕ ክሳዕ ክንደይ ኣፋሒልዎ ከም ዘሎን ሰይጣን ሰፊርዎ ከም ዘሎን እዮም ዝነግሩ ዘለዉ ጠቕላላ ንህዝቢ ኣሜሪካ ክርብሕ ዝደሊ ሰብ ከም ዘይኮነን ኩሉ መብፃዕታቱ ዝጠለመ ኣብዚ ሓንቲ ቪድዮ ገይሮም ኣለዉ ትራምፕ ዝተሸጠ መራሒ ትብል ዘረባ ማለት እዩ To me, I love that person. Even if they're bad people, I couldn't care less. I'll fight to the end for them. But seriously, if you didn't have me, you wouldn't have Israel. I know you're big Israel fans. We've won this. This war has been won. The only one that likes to keep it going is the fake news. Has threatened to destroy a civilization. How does an investor process that? Is it a bigger upside risk or downside risk? More than 70% of Americans. እዚ ፕሬዚደንት እዚ ጠቕላላ ንእስራኤላውያን ከረብሕ እምበር ንኣሜሪካ ከረብሕ ኢሉ ኣብ ስልጣን ከም ዘይመፅእ ኣነፂሩሎም ኣሎ ከም ትሪእዎ ዘለኹም ንእስራኤል ኩሉ ዝገብሮ ዘለና ንእስራኤል እዩ ዝብል ዘሎ እዚ ብቃዛ ዝወረደ ምድምሳስ ሕጂ ድማ ኣብ ሊባኖስ ዝደግምዎ ዘለዉ እንተኽኢሎም ድማ ናብ ኢራን እውን ክገብርዎ ዝፍትኑ ዘለዉ ብፍቓድን ብደገፍን ናይ ኣሜሪካ ዝግበር ዘሎ ምዃኑ ምፍላጥ የድሊ ኣነ ድማ ንእስራኤል ኩሉ ግዜ ክገብረላ ፀገም ዝበሃል የብሉን ይብል ኣሎ ሕጂ እውን ብሓድሽ ናብ ኩናት ክምለስ ተኮይኑ እዩ ህዝቢ ኣሜሪካ ኸ ክሳዕ ክንደይ ኣብ ሽግር ኣውዲቑ ገዲፍዎ ከም ዘሎ ኣብዚ ስምዕዎ እቲ ህዝቢ ኣሜሪካ እንታይ ይብላ ኣሎ Is it a bigger upside risk or downside risk? More than 70% of Americans say they are struggling to pay for food, housing, and health care. ሰብ ዓሚታዊት ህዝቢ ኣሜሪካ ሰሚዕኩም እንተኮይንኩም 70% ናይ ህዝቢ ኣሜሪካ ንመግብን ማይን ነቲ መነባብሮ ንመኽፈሊ ገንዘብ ይሽገር ከም ዘሎ እዩ ዝንገር ዘሎ ሰብ ዓሚታዊት ነቲ ኣስቤዛታት ገዚኻ ንገዛኻ ትጥቀመሉ ንሱ ከቢድዎ ከም ዘሎ ንሱ ግን ብቢልዮንስ ቢልዮንስ ንመዓልቲ ሓደ ቢልዮን ኣብ ኩናት ናይ ኢራን የጥፍእ ከም ዘሎ እዩ ዝንገር ስለዚ ናይ ብሓቂ ዝሞተ መንግስቲ እዮም ክብሉ ሓቆም Corner stores? What is a quarter store? I've never heard that term. The Dow is over 50,000 right now. That's what we should be talking about. This doesn't look staged. It doesn't. I have made it clear to the Israeli leadership. ሓፈሻ ንእስራኤል ከርብሕ ክብል እዚ መንግስትና ንህዝቢ ኣሜሪካ መስዋዕቲ እናገበረ ይኸይድ ኣለዎ ዝብል ዘረባ እዩ እዚ ፀረ እስራኤል ዝኾነ መልእኽቲ እዚኣ ስምዕዎ There's deals that have to be made. Otherwise, you aren't allowed to have that power. Israel controls us. We don't control our country. The Zionist state does. The vast majority. ናይ ብሓቂ እዚ እስራኤል ትቋፃፀርና እያ ዝብል ዘረባ ናይ ብሓቂ እዩ እናሓየለ ድመፅእ ዘሎ ዓብ ሓይሊ ገይሩ ዘሎ ስለዚ ሓደ መዓልቲ እዚ ነገር እዚ ብዙሕ ሽግር ሒዙ ክወፅእ ከም ዝኽእል እዩ ዝንገር ዘሎ ግን ኣብዚ ሕጂ እዋን ዝበሃል ስለዘየለ ነቲ ኩነታት ክንዕዘቦ ጥራይና ንኽእል ግን ጊቭ ታይም ግዜ ዘይምልሶ ፀገም ስለዘየለ ምስ ግዜ ክምለስ ዝኽእል ኣገዳሲ ነጥቢ ክኸውን ይኽእል እዮም ዝብሉ ዘለዉ ሕጂ ሓንቲ ላ ኣብዚ ለንቅን ኣዛረበይት ኣርስቲ ኮይና ዘላ let me find you that story unfolding right now that many are missing entirely. It is not about missiles, it is not about naval blockades. It is about the single arrangement that has kept America at the top of the global order for 50 years. And the small Gulf nation that is now threatening to dismantle it. The United Arab Emirates has sent a message to Washington, and it isn't being delivered through diplomats. It is being delivered through central bankers. The governor of the እንታይ እዮም ዝብሉ ዘለዉ እዚ ኢማራት ዝበሃል ሃገር ኣብ ዝሓለፈ ንኣሜሪካ ስዋፕ ላይን ክትቡን ኣለኩም ኢልዎም ነይሩ ከምዚ ካረንሲ ስዋፕ ማለት ዶላር ክትቅርቡልና ክትክእሉ ኣለኩም ነቲ ባጤራና ንክንድግፍ ኣብ ልዕሊ ድማ ዝኾነ ናይ ዕዳና ንምኽፋል ናይ ዶላር ፀገም ከጋጥመና እንድሕር ክኢሉ ናይ ዶላር ኣክሰስ ክትቡና ክትክእሉ ኣለኩም ብምባል ልመና ጥራይ ዘይኮነ ሓውሲ መጠንቀቕታ ዘለዎ እዩ እንተዘይጌርኩምልና እያ ትብል ተዘረባ ናብ ቻይና ክንከይድ ኢና እዚ ኣሜሪካ እዚ ኢማራት ዝተጠቀመሉ ቃላት እንታይ ዝብል ዝበሃል ዘሎ ሌቨሬጅ ኢማራት ነዳዲ ብምሻጥ ነዳዲ ናቶም ብዶላር ብምሻጥ እንታይ ክገብሩ ከም ዝኽእሉ እዮም ዝፍትኑ ዘለዉ ልክዕ ከምቲ ንዶላር መሕየሊ ንጥቀመሉ ዘለና ንባጤራ ናይ ቻይና እውን ክንጥቀመሉ ንኽእል ኢና ሕጂ የፈራርህዋ ኣይኮኑን ዘለዉ ንኣሜሪካ ግን ኣማራፂ ከም ዘለዎም መጀመርያ ኣማኻሪ ናይቲ ፕሬዚደንት ወይ ከዓ ምክትል ናይቲ ፕሬዚደንት ክትብሎ ትኽእል ወራሲ ዓራት ናይቲ ሃገር ንቻይና ከይዱ ናይ 2 መዓልቲ ስትራቴጂካዊ ርክብ ገይሩ ምስ ተመለሰ እዚ ናይ ሰንትራል ባንክ ናይ ኢማራት ናብ ኣሜሪካ ከይዱ
ከምዚ ንደሊ ኣለና ክትቡና ትኽእሉ ዶ ኢልዎ እዚ ነገር እዚ እንድሕር ዘይተዋሂቡ ኣሜሪካ ብዝኾነ ይኹን መንገዲ ዘይጥዕማ እንተኮይኑ ኢራን ኢማራት ኩሉ ግዜ ከምኡ እያ ትገብር ቅድሚ ሕጂ እንታይ ገይራ ነይራ ንፍሉይ ሚሳይል እዚ ታማሃክ ሚሳይል ዝበሃል ገለ ንኣሜሪካ ሃብና ክንገዝእ ደሊና ኢሎሞ ኣሜሪካ ድማ ምስ ከልዎም ደን ኣሜሪካ እንታይ ኢሎማ እንድሕር ዘይትቡና ኮይንኩም ኣነ ካብ ቻይናን ካብ ራሽያን ክገዝእ ኢላቶ ሶ እምቢ ክብልዎ ኣይከኣሉን that's why ካብ ቻይና ብዙሕ ሚሳይላት ገዚኣ ምስ ኣሜሪካ ድማ ዘሰሓሕባ ጉዳይ ነይርዋ ከም ትሪእዎ ዘለኹም ኩሉ ግዜ ኣብዚ ቀረባ ምስ ራሽያ ጥቡቕ ዝምድና ከም ዘለዎም ኣረጋጊፆም ኣለዉ ናብ ቻይና ከይዶም ሽርክነቶም ኣሕይሎም ኣለዉ ናብ ኣሜሪካ ከይዶም ድማ ስዎፕ ላይን ሃበና ይብሉ ኣለዉ ከም ኢማራት ነዚ ኩነታት ናይ ዓለም ዝምዝምዝ ሃገር የለን ከም ዝደለኻ ክፀልኦም ትኽእል ኢኻ ከምኣቶም ነዚ ኩነታት ክምዝምዝ ዝኽእል የለን ንኣሜሪካ ድማ ከፈራርህሉ ዝኽእሉ ኣፅዋር ስለ ዘለዎም ገለ ኣይኮነን ብቐሊሉ እንታይ እዮም ዝብሎም ገንዘብ ንደሊ ኣለና ገንዘብ ተደሂብኩምና ክንሸጦ ኢና እቲ ንብረት ሒዝናዮ ዘለና ናትኩም ክብልዎም እዮም ኣይትሽጡ ወይ ኢልካ ከተፈራርሁም ኣይትኽእልን ኢኻ ምክንያቱ ንብረቶም እዩ እንታይ እቲ ንብረት ስቶክስ ትሬዠሪ ናይ ኣሜሪካ ቦንድ ኣሎ ናይ ኣሜሪካ ስቶክስ ኣሎ ብትሪልዮናት ዝኣክል ሒዞም ኣለዉ ገዚኦም ኣሎ ማለት እዩ ንዑ ብቕልጡፍ ክሸጥዎ ተጀሚሮም ኣይገብርዎን እንዲኦም ንባዕሎም ክኸስሩ ስለ ዝኽእሉ ብሓፈሻ ግን እቲ ኢማራት ትኽተሎ ዘላ ኣካይዳ ወላ እውን ንኣሜሪካ ሾክ ዝገብር እዮም ዝብሉ ዘሎ ካልኣይ ምናልባት በዚኣ ጌርና ክንውድእ ስለ ዝኾንና እቲ ኣሜሪካ እትኽተሎ ኩሉ ግዜ ነገራት መፍትሒ ጥራይ ዘይኮነ ፀገሙን ይፈጥር እዩ ንኣብነት እዚ ብሎኬድ ጌራቶ ዘላ ንኢራን ንግዲ ንኸይትገብር በዚ ብሎኬድ ጌራ ኣፅያታ ኣላ ኢራን እንታይ ክትገብር ጀሚራ ምስ ቻይና ዝነበሮ መንገዲ ባቡር ከስፍሕዎ ጀሚሮም ኣለዉ ንግዲ ድማ ብቕልጡፍ መንገዲ ባቡር ኣብዚ ሰሪሖም ነይሮም እንዲኦም ሕጂ መሊሶም የስፍሕዎ ኣለዉ እዚ ድማ እንታይ ዝፈጥር ዘሎ ቻይና እንተተኻኢሉ በዚ ባሕሪ ዘይኮነ ንግዲ እያ ከተካይድ ትደሊ ምስ ኢራን ምክንያቱ እዚ ባሕሪ እዚ ኣሜሪካ ክትቋፀሮ ከም ትኽእልን ክትዓፅዎ ከም ትኽእልን ስለ ዝፈልጡ ስለዚ ከም ትሪእዎ ዘለኹም በዚ 40 መዓልቲ ዝወስድ ንግዲ ንሓታቶም ክንደይ ይወስድ ዘሎ በዚ 15 መዓልቲ ስለዚ ቻይና በቲ መንገዲ ባቡር ጌራ ንዑ ስፊሓ ዝበለፀት ንግዲ ብኡ ክትገብሮ እያ ትደሊ ዘላ ድሮት መንገዲ ባቡር ስርሑ ጀሚሩ እዩ ከም ንሪኦ ዘለና መቐፀልታ ናቱ ልክዕ ኩሉ ግዜ እቲ ኣሜሪካ ትፈጥሮ ፀገማት ንሃገራት ካልእ መፍትሒ ንክረኽባ ናብ ካልእ ንክጥምታ ይገብሮን ኣሎ ንኢማራት እውን ሕጂ ናይ ዶላር ሕፅረት ኣጋጢምዋ ኣሜሪካ ዘይትብውን እንድሕር ኮይንኩም ናብ ቻይና ከይደ ካረንሲ ስዋፕ ክገብር እየ ንሱ እውን መፍትሒ ክኾነኒ ስለ ዝኽእል ነትሽግረ ኢላ ስለዚ ኣሜሪካ ንኩሉ ነገር ብሓይሊ ክትገብሮ ምፍታን ወይ እውን ንኩሉ ነገር ከተፈራሪ ተፈቲንካ ካብቲ ጥቕሙ ጉድኣቱ ይበዝሕ እዮም ዝብሉ ዘለዉ ሃገራት ካልእ መፍትሒ ከይፈተዋ ካልእ መፍትሒ ንክደልያ ይገብር ትገብረና ኣላ ቡ ጌራ ድማ ኣሜሪካ እቲ ዝነበራ ቁፅፅር ትኸስር ኣላ እዮም ዝብሉ ዘለዉ ብሓፈሻ እዚ እውን ኣዛረባ ኣርእስቲ እዩ ሕጂ ናብ ናይ ዞባና እንታይ ምትእስሳር ክህልዎ እዩ ናብ ንኸይድ The border between Eritrea and Djibouti cast a long shadow over one of the world's most vital trade arteries, the Bab el-Mandeb Strait. This narrow passage, linking the Red Sea to the Gulf of Aden, is a lifeline for global commerce, connecting Europe, Asia, and Africa. The 100-kilometer standoff wasn't just a local feud, it risked global supply chains, with over $1 trillion in trade passing through these waters each year. Every day, tankers and cargo ships navigate these ከም ትሪእዎ ዘለኹም እዚ ወሽመጥ ናይ ባቤል መንደብ ሓደ ካብቲ ኣብዚ እዋን እዚ ንፖለቲካ ናይ ቀርኒ ኣፍሪቃ ጥራይ ዘይኮነስ ብደረጃ ዓለም ኣዛረባ ኣርእስቲ እናኾነ ዝመፅእ ዘሎ እዩ and I'll tell you why እዚ መግለፂ እውን ዘድልዮ ኣይኮነን መጀመርያ ኣብ ዓይኒ ናይ እስራኤል ኣትዩ ዘሎ እዚ ጉዳይ እዚ እዚ ቦታ እዚ ለንቀነ ሓንቲ ኢንተርቪው ከርእየኩም እየ ኣብዚ ከባቢና ዝተኻየደት ያሳ እዚ ጉዳይ እዚ ድማ ንምንታይ እንታይ ርክብ ኣለዎ ንምንታይ ዕላማ ክግበር ይኽእል ብልፅግና ባሕሪ ዘብሎ ዘሎ እውን እንታይ እዩ ክንሪኦ ክንፍትን ኢና ስለዚ ኣብዚ ቦታ እዚ ሰለስተ ሓይልታት ኣለዋ የመን ዝበሃል ኣሎ ኤርትራ ዝበሃል ኣሎ ጅቡቲ ዝበሃል ኣሎ ስለዚ ካብዘን ሰለስቲአን ነቲ ጅቡቲ ዝበሃል እስራኤል ዳርጋ ዝገደፍዎ እዩ ዝመስል ብዙሓት ካልኦት ስለ ዘለዎ ብታሕቲ ናብ ሶማሊላንድ ኣትዮም ኣለዉ ጉዳይ ናይዚ የመን ዝበሃል ሕልኽልኽ ዘሎ ክሳብ ሕጂ ደይ ተፈትሐ ጉዳይ ናይ የመን ብሕጂ እውን ክፍታሕ ዘይኮነ ክንርኢና ቀፂልና ድማ እቲ ብብልፅግና ናብ ኤርትራ ገጽካ ዝግበር እስከ ነዚያ ስምዕዎ ሕጂ Your take on the significance of recognition and then obviously the situation with the Houthis, because I imagine that would be one of the key reasons why Israel is interested in Somaliland. So how do you see all of that? Yeah, sure. I think it's a good move by Israel. I think it's a rare example of Israel
taking a diplomatic initiative that was cultivated over a long period of time, that was solid and sustained. And when it happened, it was strong enough to endure the external pressure and the backlash that everybody knew was going to come, and it came. Yet Israel and Somaliland were able to endure it together with Ethiopia, together with the Emirates, and I think it's a pretty smart move that I commend. I wouldn't read too much into it. Yes, it's a good wedge against Turkish imperialist expansionism in the Horn of Africa. Yes, it will provide intel, military, and economic benefits. እዚ ትሪእዎ ዘለኹም ብዛዕባ ናብ ሶማሊላንድ ዝገበርዎ ጉዕዞ ክሳዕ ክንደይ ኣገዳሲነት ክህሉ ኸውን ይብሉ ኣለዉ እቲ ናይ እስራኤል ኪላ ናይ እስራኤል ኣምባሳደር ኣብ ዩናይትድ ኔሽንስ እዩ ስለዚ ሓደ ዓብዪ በዓል ስልጣን ናይ እስራኤል ኮይኑ ብዛዕባ ናይ ቀርኒ ኣፍሪካ ምንቅስቃስ እስራኤል ገለ ካብቲ ንነዊሕ እዋን ሓሲባ ውፅኢታዊ ስጉምቲ ዝወሰደቶ ነገር እንተሎ እዚ ትሪእዎ ዘለኹም እዩ እናበለ ይዛረብ ናው ኣብቲ ካርታ ክትምለስ ከለኻ ኣብ ሑቲ ዝብል ምኽንያት እዮም ዝጥቀሙ ዘለዉ ንሑቲ ንምቁፅፃር ግን ኪኑ ክንጥምት ኣለና እዩ ዝብል ዘሎ እዚ ድማ ምስቶም ናይ ዞባውያን መሻርክትና ምስ ኢማራት ዘለና ምትእስሳር ምስ ኢትዮጵያ ዘለና ምትእስሳር ምስ ሶማሊላንድ ሰለስቴና ብሓደ ኮይና ንሰለስቴና ዘርብሕ እዩ ዝብል ዘሎ ካብ ቀፂሉ እንታይ ይብል እዚ ቦታ እዚ ናይ ስለያ ናይ ወታደራዊ ናይ ቁጠባዊ ረብሓ ክህልዎ ይኽእል እዩ ልዕሊ ኩሉ ድማ ነቲ ናይ ቱርኪ ምስፍሕፋሕ ኣብ ቀርኒ ኣፍሪካ ከምኡ ድማ ንስዑድያ እውን ይጠቕስዎ እዮም ንስዑድያ ንግብፂ ዝገብርዎ ዘሎ ምስፍሕፋሕ ንምድራት ንምቁፅፃር ንዑ ካውንተር ንምግባር እውን ኣዝዩ ኣገዳሲ ስጉምቲ ክኸውን ይኽእል እዮም ዝብሉ ዘለዉ ስለዚ በዓል ኣጀንዳ ናይዚ ጉዳይ እዚ ስምዕዎ ቀይ ባህርን የማስመለስ እቅድ ነው ያለን ቀይ ባህር ድሮም የኛ ነው አሁንም የኛ ሆኖ ይቀጥላል ማለት ነው ቀይ ባህር ቢመለስ ብናስመልሰዋለን ብዬ ተስፋ አደርጋለሁ ቀይ ባህር የሚገባው ለኢትዮጵያ ነው ስለዚህ ቀይ ባህርን ደግሞ እናስመልሳለን ቀይ ባህር ብዙ እንግዲህ ያው ከህዝባችን ምንም አንፈልግም ከህዝባችን የምንፈልገው ሞራል ብቻ ትውልዱን ያው ይሄን ነገር እያየ ቤት መቀመጥ የለበትም እኛም መከተል አለበት ምንም ለሀገር ስለሆነ ድረስ ቀይ ባህርኛ ነው ለወደፊትም ለቀጣይም ቀይ ባህርኛ ሆኖ ይቀጥላል ማለት ነው ማስመለስም አለብን ከም ትሪእዎ ዘለኹም እዚ ዝመስል ካምፔይንስ ንነዊሕ እዋን በቲ ሃገራዊ ሚድያታት ብዝተፈላለየ መልክዕ ነቲ ህዝቢ ኒሞቢላይዝ ንምግባር ዝጥቀምሉ ዘለዉ ታክቲክ እዩ ቀይ ባህር ንምምላስ ተባሂሉ ወታደራት ናቶም ተበጊሶም ከም ዘለውን ሂወቶም ክኸፍሉ ከም ዝኽእሉን ቀይ ባህር ናቶም ስለ ዝኾነ ክመልስዎ እዮም ንዑ ዝኸውን ኩሉ ምድላዋት ከም ዘለዎም ብላብላ ዘረባ እዚ ካብ ዜሮ ዝተበገሰ ከም ዘይኮነ ንምንታይ ኣጀንዳ ይግበር ኣሎ ጽቡቅ ጌርና ነቲ ዓብ ስእሊ ክንሕዞ ክንክእል ኣለና ኤርትራ ድማ ኣብ ኣዝዩ ኣገዳሲ ቦታ ስለ ዘላ ነዚ ጉዳይ እዚ ኣስተውዒልና ክንሪኦ ክንክእል ኣለና ብርግፅ መንግስቲ ኤርትራ ኣካይዱ ዝፈልጥ ነቲ ኩነታት ድማ ኣስተውዒሉ ዝርኢ ከም ዝኾነ ብዙሕ ዘረባ ዘድልየና ኣይኮነን ግዳ ሓቂ ግን ዝመፅእ ዘሎ ወለዶ እዚ ሕጂ ንእስተይ ዘሎ ነገራት ኣቃሊሉ ጥራይ ክጥምቶም ከም ዘይብሉ ብፍላይ ድማ ኣቲናዮ ዘለና መድረኽ እዚ ሕጂ ኣቲናዮ ዘለና መድረኽ ኣዝዩ ከቢድ ኣብ ርእሲ ምዃኑ ሃገራት ድሌታትን ብዲፕሎማሲ ጥራይ ዘይኮነ ኩናት ኣውጀን ሓይሊ ተጠቒመን ድሌትን ክገብራ ዝፍትናሉ ዘለዋ እየን እዚ ጉዳይ እዚ ድማ ንዓና ኣናኢስካ ክረአ ዝኽእል ጉዳይ ከም ዘይኮነ ምርዳይ የድሊ ሕጂ ኣብይ ኣሕመድ ክሳብ ሕጂ ስጉምቲ ዘይወሰደ ስለምንታይ ምዃኑ ንፈልጥ ኢና እቲ ኩነታት ንቁጠባ ናቱ ብኩሉ መንገዲ ከቢድዎ ስለ ዘሎ እዩ here is one example The impact of the oil supply disruption caused by the US-Israel aggression against Iran are now being felt in Ethiopia, roughly thousands of miles away from the Strait of Hormuz. In recent days, the East African nation has been experiencing a critical fuel shortage as the result of this crisis. In the capital, Addis Ababa, the impact has been truly devastating. Witnessing long fuel lines for days has become the new normal. It's now my 8th day standing in long lines to get fuel. Sometimes they even tell us to leave after the fuel runs out, even though we've waited for days. Then we have to look for another option. The crisis is truly distressing. ከም ትሪእዎ ዘለኹም ናይ ነዳዲ ፀገም ከምቲ ብልፅግና ክሸፋፍኖ ዝፍትን ዘሎ ሓቢዎ ክኸይ ዝደሊ ዘሎ ከምኡ ከም ዘይኮነ ዋላቲ ሜንስትሪም ሚድያ ናይ እንግሊሽ ሚድያታት እውን ክዛረበሉ ጀሚሮም ኣለዉ ሓደ ካብኡ ድማ እዚ ሰብ እዚ ትሪእዎ ዘለኹም ንሸመንተ መዓልቲ ኣብ ሪጋ ኣሕሊፉ ከም ዘሎን ሙሉእ መዓልቲ ኣብኡ ውዒልካ ነዳዲ ተወዲኡ ኪድ ካልእ ድለይ ኢሎም የብሉና ሸመንተ መዓልቲ ሪጋ ገይረ ኣለኹ ኣነ እዩ ዝብል ዘሎ ሰብ እዚ ኣጋኒኑ ክትብልዎ ትኽእሉ ካልእ ክትብሉ ትኽእሉ ብልፅግና
ዘለዎ ልጭታት በለጭለጭ ከብሎ ይውዕላሉ ከተማታት ህዝብ ግን ሰሪሕን ክነብር ክንምንታይ ተሸጊሩ ከም ዘሎ ይዝንገር ዘሎ አብይ አሕመድ አብሪጋ ላይ ከም ተሰሪዕኩም በርነዳዲ ሰአንኩምን አቅሊ ጌርኩም ተጸበይ ብምባል በአሽሙር ጌሩ ከም ተዛርቦም ይዝከር ዘሎ ግዳ ሓቂት ህዝቢ ከቢድ ዝኾነ ብድሆታት ይገጥሞ ከም ዘሎ ይዝንገር ዘሎ ስለዚ አብይ አሕመድ ስለምታይ ናይ ቀይ ባህር ወይ ናይ ካልእ ውግእ ዘይገበረ እንድሕር ኢሎም ከዓ ታመልሲ ብዝያየ ዘላ ነዳዲ ስለ ዝሰኣነ ነዳዲ ስለ ዘይብሉ ኩናት ብዙሕ ነዳዲ ድወስድ እዩ ኣብ ልዕሊ ድማ ኣብ ኩናት ንዕራት ኢኻ ኣብ ውሽጢ ዓድኻ ናዕቢ ሓደጋ ከምፃልካ ስለ ዝኽእል ዳግመ ግምት ንክገብር ገይርዎ ዘሎ ሲ እምበር እቲ ኣጀንዳ ዝተወደን ዝተኸፍለሉን ኣጀንዳ እዩ ስለዚ ንኩናት ድሕር ክብላ ይምኽኣለን እቲ ዘሎ ፀገም ይፈጢርዎ ዘሎ ነቲ ክኸዶ ዝደሊ ሓፂርዎ ዘሎ ንሱ We are facing serious challenges. There are times we have had to wait at least a week to get fuel. The impact is terrible. This all is due to the war in the Middle East. While Tehran's control of the Strait of Hormuz is aimed at ensuring the security of the key waterway. ብሓፈሻ ከም ትሪእዎ ዘለኹም እዚ ፀገም እዚ ዝፈጥሮ ዘሎ ከቢድ ዝኾነ ብድሆ ኣብ ኢትዮጵያ እዚ ብፀገም እዚ ድማ ነቲ ኣብ ስርዓት ዘሎ ኣብ ስልጣን ዘሎ ስርዓት እቲ ዝዓበየ ፈተና ኮይንዎ ዘሎ ንሱ ምዃኑ ዝንገር ዘሎ ስለዚ እዛ ሃገር እዚኣ እቲ ኩናት ከም ብሓድሽ ክቕፅል ምዃኑን ዋጋ ናይ ነዳዲ ካብ 120 ናብ 140 ክድይብ ምዃኑ ዝንገር ዘሎ and the problem is going to እናገደደ ክኸይድ ምክንያቱ መጠን እቲ ነዳዲ ዝተሰኣነ ዓባይ ሃገር ስለ ዝኾነት ሃገር ዝብልዋ ዘሎ መጓዓዝያ ካብ ሓደ ቦታ ናብ ካልእ ቦታ እኽሊ ድዩ መግቢ ድዩ ካልእ ድዩ ንኸተንቀሳቐስ ክኸብድ ስለ ዝኽእል እንተተንቀሳቐሰ ድማ ናይ ነዳዲ ክቡር ብክንደይ መዓልቲ ዝረኽብዎ ስለ ዝኾነ ብክቡር መጓዓዝያ ስለ ዝመፅእ ነገራት ካብ ንቡር ወፃኢ ዝኾነ ናይ ዋጋ ናሃሪ ከጋጥም ከም ዝኽእልን ነቲ ኣብ ሰንኮፍ ዘሎ ስርዓት ድማ ክፍንጅሮ ከም ዝኽእል እዮም ዝነግሩ ዘለዉ ካብ ሓሊፎም እውን እቲ ህዝቢ ኦልሬዲ ነቲ ኩነታት ከንብቦ ጀሚሩ ኣሎ ሓደ ካብኡ ድማ እቲ ኣብ ከትሕኖ ዝኽእል ዝነበረ ከትሕኖ ከም ዘይክእል ፈሊጦም ኣለዉ ስለምንታይ ከትሕኖ ይክእልኒ ቢካዝ ንባዕሉ እቲ ንዕኡ ከትሕኖ ኢሉ ዝጓየ ዘሎ ሃገር ናይ ህላዊ ፈተና መፂዎ ንህላዊኡ ይቃለስን ትልኽ ይብል ከም ዘሎን ይርዩ ስለ ዘለዉ ስለዚ ነቶም ፀላእቲ ተስፋ ዝህብ ሞራል ዝህብ ክኾን ከሎ ንዕኡ ግን ንብልፅግና ግን ከቢድ ፈተና እዩ ያደረጋል የተባበሩት አረብ ኤሚሬትስ በሄደችበት ቦታ ሁሉ እየተመታች እየወጣች ነው የመን ላይ ወጣለች አሁን ሱዳን ላይ የምናየው ነው ምንም አይነት ተስፋ የላትም በብዙ ቦታዎች ላይ ውጤት የምታመጣበት ሁኔታ የለም ስለዚህ አብይ አህመድ ተፈላጊነቱ ምናልባት ከዚሁ ጋር ተያይዞ እያከተመ ሊመጣ ይችላልና መጪው ጊዜ ለአብይ አህመድ ጥሩ ነው ከዚህ ሀገር ጋር በተያያዘ በጣም የሚያስፈራ ነው እንታዮም ዝብሉ ዘለው ኢማራት ኣብዚ ዋን እዚ ኩነታትና ከበዳ ይኸይድ ከም ዘሎን ንባዕላ ከቢድ ፈተና ከም ዘላን ርግፅ ኣብ ኩንነት ክንዛረብ ስለ ዝደሊ ኢማራት ከምዚ ናይ ዓቢ ሽግር ወዲቑ ኣሎ ንብል የለና ኢማራት ብፍላይ እቲ ኣቡዳቢ ዝበሃል ዝኣክል ሪሶርስ ኣሎ ቢሊየንስ ገንዘብ ኣብ ኣሜሪካ ጥራይ ኣብ ስታክ ማርኬት ኢንቨስት ዝኾነ ኣሎ ኣብ ዝኾነ ሰዓት ክሸጦ ዝኽእል ሸይጡ ሽግር ክፈትሕ ክእል እዩ ዱባይ ኢዝ ኢን አ ቢግ ትራብል ዱባይ መብዛሕትኡ ኢንቨስትመንት ናቱ ኣብ ዓዲ ከም ትሪእዎ ዘለኹም እቲ ገዛውቲ እቲ ሂወት ናይ ኩሉ ብኢንቨስተራት ዝእለ ዝነበረ እዩ ኣቡዳቢ ግን ነዳዲ ሸይጡ ብዙሕ ገንዘብ ስለ ዘለዎ ነቲ ገንዘብ ኣብቲ ካፒታል ማርኬት ኢንቨስት ስለ ዝገብር ዝኣክል ገንዘብ ኣለዎ እቲ ገንዘብ ግን ኩሉ ነገር ብገንዘብ ብወረቐት ይፍታሕ ማለት ኣይኮን ስለዚ ነዳዲ ንብልፅግና ክሕግዝዎ ከትሕንዎ እውን ቀሊል ክኸውን ኣይክእልን እዩ ዋላ እኳ ክገብሩ ኣይክእሉን እዮም እንተዘይበልና ኩሉ ምሉ ርሂኻ ንኣቢ ክሳብ ሕጂ ኣብ ከምዚ ሓደጋ እውን ከውድቕዎ ዝኽኣሉ ከምኡ ድማ እቲ ሕሜት ዝበሃል እውን ንባዕሉ ኣብ ከቢድ ዝኾነ ሽግር ወዲቑ ከም ዘሎ እዩ ዝንገር ስለዚ እቲ ኩናት ተቐፂሉ ኩናት ክቕፅል ንደሊ ማለትና ኣይኮነን ግን እቲ ኩናት ተቐፂሉ ኣብይ ኣሕመድ ናይ ኢማራት ደገፍ ተዘይረኺቡ ብዘይ ደገፍ ናይ ኢማራት ድማ ብዙሕ ለውጢ ከምፅእ ዘይክእል ምዃኑ ተተራእዩ ምናልባት ክጓሓፍ ዝኽእለሉ መንገዲ ህሉ ዶ ኢሎም እዮም ዝዛረቡ ዘለው እስከ ንስማዕ እዮም ፈራውም እንደምታየው ቅርቃር ውስጥ እሱን ራሱን ብቻ ሳይሆን ኢትዮጵያን ነው ቅርቃር ውስጥ ያስገባ እንዴት ብትለኝ የኤምኦዩ መፈራረም ወይንም ደግሞ ዋጋ የሌለው ፊርማ ግብፅን ኢትዮጵያ ደጃፍ ድረስ በር እንድታንኳኳ አድርጓታል ግብፅ እስከዚህ ድረስ ኢትዮጵያ ለስንት ዓመት ሙሉ መሪዎቻችን የኢትዮጵያ መሪዎች በሩቁ ነበር ይዘዋት የነበረና በሱ ምክንያት ነው ሶማሌ ድረስ የገቡት ከዚያም በላይ ደግሞ አሁን ሰንታይም ዝብሉ ዘሎ ብሕፅር ዝበለ ብሰንኪ እዚ ናይዚ ዕንጅልና ዝመልኦ ኣካይዳ ንኢትዮጵያ ኣብ ከቢድ ዝኾነ ሓደጋ ዘእተዋ ሰብ እዩ እቲ ናይ ኢማራት ገዲፋቶ ከጋጥም ዝኽእል ፀገም ጥራይ ግደፎ ንኢማራት ክሕጉስ ዝክብል ብናይ ኢማራት ትእዛዝ ምስ ሶማሊላንድ ዝፈረሞ ኤምኦዩ ጥራይ
ኣብቲ ከባቢ ዝተጸላእና ሃገር ጥራይ ገይሩና ደይኮነሲ ንግብፂ ኣብ ኣፍንጫና ብኩሉ መንጋጋና ብኩሉ መንገድና ብኩሉ ዙርያና ከም ተዓርድ ገይርዋ ደሎ ንሱ ይብላሉ ማለት እዩ መንግስቲ ኤርትራ ብቀረባ ምሶም ክሰርሕ ዝኽእል ነበረ ንኤርትራ ጓንዩ ንግብፂ ምስ ኤርትራ ጥቡቅ ዝምድናን ሽርክነትን ከም ትገብር ገይርዋ ኣብ ሱዳን ዘየድሊ ምትእትታው ብምግባር ግብፂ ዝነበራ ፅልዋ መሊሱ ከም ዝዓቢ ይገብረሉ ኣብ ሶማልያ ዘይሕሰብ ዝነበረ ናብ ሶማልያ ግብፂ ከም ተኣቱ ጅቡቲ ታቀንዳ ኣብቲ ገባሕርና እውን እንትኾነ ናብ ኣውን ይኣትሉ ናብ ደቡብ ሱዳን ናብ ኬንያ እውን እንትኾነ ግብፂ ብዙሕ ኢንቨስትመንት ይገብር ከም ዘሎ ንርኢ ኣለና ስለዚ ኣብ መወዳእታ ንነፍስና ከም ንኽበብ ዝገብር ዘሎ ባዕሉ ትብልፅግና ዕንደራ ናቱ ዝፈጠሮ ኩነታት ምዃኑ ዝነግር ዘሎ ስለዚ እቲ ኤምኦዩ ንባዕሉ እንታይ ቁም ነገር ኣምፂልና ባሕሪ ዲና ረኺብና ኣብቲ ገባሕሪ ዲና ረኺብና ወደብ ዲና ረኺብና ብሙሉእ ብሓሶት ዝተገበረ ድራማ እቲ ድራማ ዝተገበረ ሓሶት እቲ ድሕሪ በታ ሓሶት ዝተገበረ ድራማ ዝወርደና ዘሎ ግን ኩንነት ዝኾነ ሓቂ ዝኾነ ፀገም ይመፀና ኣሎ ስለዚ ናይ ብሓቂ ኢትዮጵያ እቲ ዝዓበየ ክሳራ ዘጋጠማያ ብሰንኪ እዚ ናይ ብልፅግና እንደራ እናበለ እዩ ዝዛረብ ዘሎ ስለዚ ቀፂሎም for predictions for the future ኣርባዕተ ግምታት ሂብ ንመጻኢ ኣብ ዝመፅእ ዘሎ እንታይ ክጋጥም ከም ዝኽእል መጀመርያ consolidation of power the upcoming election will not be democratic but will be used solely to harden and solidify Abis personal grip on power እዚ ሕጂ ዝግበር ምርጫ ኣብ ብልፅግና ክገብሮ ዝፍትን ዘሎ ሙሉእ ብሙሉእ ንስልጣን ኣብ ኢዱ ንክጥቕልል እዩ ስለዚ ንኣቢ ከም ኣምላኽ ዘምልኽዎ ሰባት ኣብ ስልጣን ክመፁ እዮም ኣቢ ድማ ምናልባት ሕጂ እውን ገባርን ሓዳግን እዩ ዘሎ ዝለዓለ ገባርን ሓዳግን ኮይኑ ክወፅእ እዩ ስለዚ ሙሉእ ስልጣኑ ኮንሶሊዴት ሙሉእ ስልጣን ኣብ ኢዱ ንክቋፀር እድል ክህቦ ዝኽእል ምርጫ እዩ ዝብል ዘሎ ቁፅሪ 2 human rights crisis ናይ ሰብኣዊ መሰላት ግልሰት ናይ ሰብኣዊ መሰላት expect an increase in human rights violation as the government feels more pressure ፀቕጥን ኣብ ልዕሊ እቲ መንግስቲ እናዓበየ ምስ ከደ ግልሰት ናይ ሰብኣዊ መሰላት ካብ መጠን ንላዕሊ እናዓበየ ክኸይድ ከም ዝኽእልን እናበርትዕ ክኸይድ ከም ዝኽእልን ትፅቢት ክንገብር ኣለና ይብላ ኣሎ ሳልሳይ regional explosions internal conflicts within Ethiopia's various regions are expected to worsen and explode ኣብቲ ውሽጣዊ ምፍንጃር ከጋጥም ከም ዝኽእል ኣምሓራ ድዩ ኦሮሚያ ድዩ ትግራይ ድዩ ኣብ ካልእ ክልላት ዝግበር ዘሎ ቃልሲ እቲ ናይ ኢትዮጵያ ኩነታት እናተበላሸ ምስ ከደ ምፍንጃር ከጋጥም ከም ዝኽእልን እቲ ምፍንጃር ድማ ዝተፈላለየ መልክዕ ክሕዝ ዝኽእል እዩ ኣብ መወዳእታ ድማ total isolation Ethiopia faces diplomatic isolation potentially becoming a pariah state left without true allies because of this radical shifts in the long term ኣብ መወዳእታ ድማ ዝተነፀለት ኢትዮጵያ ክፈጥር ይኽእል እዩ እዚ ድማ ብሰንኪቱ ዝገብሮ ዘሎ ዲፕሎማቲካዊ እንደራ ተነፅሎ ከጋጥማ ይኽእል እዩ እዛ ራብዓይቲ ነጥቢ ኣነ ምስ ኣይሰማምዓኒ ንኢትዮጵያ እስራኤልን ኢማራትን ሂዝ ስለ ዘሎ ምናልባት ኣብ ኣፍሪካ ከነፅሎ ዝኽእል ሓይሊ የለን ምክንያቱ ኩሎም እቶም መራሕቲ ኣብኡ ዘሎ ኣብ ኣፍሪካ ዘሎ መጋበርያታት ስለ ዝኾኑ ንኢትዮጵያ ከነፅልዋ እዮም ብናይ ኣቢ ብቅዓትን ሓይልን ዘይኮነ እቶም ኣብ ጎኑ ዘለዉ ከም ዘይንፀል ክገብርዎ ስለ ዝኽእሉ እዚኣ ናይ መወዳእታ ነጥቢ ብዙሕ ቀበልቲ ኮይና ትስምዓንን ግን ኮይኑ ተሪፉ እቲ ኩነታት ናበይ ገፁ ክኸይድ ከም ዝኽእል ንክግንዘብ እየ ዝብለኩም ዘለኹ ናው እዚ ጉዳይ እዚ ግን ካባና እውን ሕልፍ ዝበለ ሽግር ኣለዎ I'm going to show you one thing ኣብዚ ከባቢና ዘጋጥም ዘሎ listen to this one ክልተ ነገር ከረየኩም እየ እዚ ኩነታት እዚ ብዓብ ስእሊ ናይተን ክልተ ሃገራት ዓረብ እሞ ክንሪኦ ከነተሓዞ ሽዑ ምሳና The Persian Gulf is on edge after a chilling warning from Tehran that if Iran's top leadership is attacked, the palaces of Arab rulers and residences of regional kings may no longer be safe. This is not routine rhetoric. This is a direct message aimed at Gulf monarchies that host American forces and security infrastructure across the Middle East. መጀመርያ ኣብዚ ሓንቲ ነገር ከረየኩም እየ እዚኣ መስምዑዋ in that the United Arab Emirates is trying to absolutely destroy Saudi Arabia. Initially, I used to say that they're rivals. They're not really, I wouldn't say that they're direct enemies, but now I'm really starting to think that the United Arab Emirates seeks to encircle Saudi Arabia with Israel and basically fragment it. That seems like what's going on now. And this OPEC thing is just one symptom of a much larger strategy which is one of the reasons why I just absolutely hate the United Arab Emirates. Not necessarily because they're treating እንታይ እዩ ዝብል ዘሎ ኢማራት ምስ እስራኤል ተሻሪኻ ንስዑድ ዓረብ ከተዕንዋ ዓጢቓ ተበጊሳ ከም ዘላ ትፈልጡ ዶ ይብላ ኣሎ እዚ ግን ብዘረባ ወይ እውን ብተሃዲድ ዘይኮነ ብተግባር ኣብዚ ቀረባ ኢማራት ካብ ኦፔክ ወፂያ ዝብል ግጭፍ ዝኾነ ናይ ሚድያ ካምፔይን ተገይሩ ነይሩ
ብዙሓት ሓይልታት ዝደፍእዎ እዩ እስራኤል ዝደፍአቶ እዩ ኣሜሪካ ዝደፍአቶ እዩ ኢማራት ሰለስቲኦም ሓይልታት ብኩሉ ከም ዝዝረብ ኢማራት ኣዝያ ወሳኒት ሃገር ከም ዝኾነት ናይቲ ዞባ ምንቅስቃስ ኣብ ኢዳ ከም ዝምርኮስ ኢማራት ማለት ናይቲ ማእከላዊ ምብራቅ ቁፅሪ ሓደ ሓይሊ ከም ዝኾነ ንኸነንፀባርቕ ኩሉ ሚድያታት ነፍሲ ወከፍ ቻነል ናይ ሚድያ 3-4 ቪድዮታት ብዛዕባ ገይሩ ኣሎ it was a strategy ክሳዕ ክንደይ ኣብቲ ዞባ ሓያል ሃገር መን ምዃኑ ስዑድያ ዘይኮነ ኢማራት ምዃኑ ከፍልጡ ስለ ዝደለዩ ሓደ ኣብዚ ንውሕ ዝበለ ዘረባ ዝዛረብ ሓንቲ ግን ኣብዚያ ዘርእያ ከርየኩም ኣብዚ እዚ እስራኤላዊ እንታይ ኢሉ ይዛረብ መሲልኩም Moshe here is attacking Saudi Arabia's vision for 2030, which is, they have a lot of economic goals that they want to achieve by 2030, and MBS set out this whole vision. And he goes on, he says that, Saudi Arabia's 2030 vision is absolutely dead. And it's shared with a photo of this map, and it's in Arabic. But what you're basically seeing here is a map with all of these different Israeli flags, where Israel wants to basically establish allies and encircle Saudi Arabia. And of course, the United Arab Emirates is right behind. እንታይ ዝብል እዚ ትሪዎ ፀናዕኩም መጀመርያ ናይ እስራኤል ፋይናንስ ሚኒስተር እዩ ናይ መሐመድ ቢን ሰልማን ቪዥን 2030 ዝብል ኣብ 2030 ሓያል ሃገር ክሓንፅ ኣብ ዝሓስበሉ ዘሎ ሕልሚ ምዃኑ ንሱ ቀዳማይ ነገር ነቲ ሕልሚ ናይ ወይ ራእይ ናይ 2030 እስራኤል ከተፍርሶ ምዃና እስራኤል ድማ ንስዑድ ዓረብ ምስ ስዑድ ዓረብ መጋበርያ ናይ እስራኤል ተዘይኮይና እስራኤል ከመይ ጌራ ከተውድቃ ምዃና ከመይ ጌራ ከቢባ ሒዛታ ከም ዘላ ይዛረብ ኣብ ኢድና እያ ዘላ ስዑድያ እዩ ዝብል ዘሎ እንታይ ማለት እዩ ኣብዚ ኣቕሪቡ ከርየኩም ከሎ እቲ ካርታ ከም ትሪእዎ ዘለኹም ኢማራት ኣብ ዘላ ኣብ ኒዮ ባሕሬን ኣላቶ ኣብ ላዕሊ ኣብ ኢራቅ ኣለው የመን እዚ ሳውዘርን ስቴትስ ዝበሃል ዝነበረ ኢማራት ዝነበረቶ ነይሩ ኣብ ሱዳን ድማ ኣብርሃም ኣኮርድስ ኢሎም መንግስቲ ሱዳን እውን ርክብ ገይሮም ነይሮም ስለዚ ኣብ ኢድና ኢኹም ዘለኹም ናብቲ ኸድዎ የብልኩምን ዝመስል ዘረባ እዩ ነዚ ኩሉ ክግበር ድማ ቁፅሪ ሓደ ተሳልጥ ዘላ ኢማራት እዮም ዝብሉ ስዑድያ ንኽትበታተን ስዑድያ ንኸይሰልጣ ስዑድያ ንኽትፈርስ ዝግበር ዘሎ ካይዳ ብምሉ መን ይገብሮ ከም ዘሎ ክትርድኡ ኣለኩም now let me give you a better picture ቅድሚ ሕጂ እውን ብዙሕ ግዜ ተዛሪብና ኢና እቲ ፀወታ እንታይ ከም ዝመስል ፅቡቅ ጌርና ደጋጊምና ክንሪኦ ኢና እስራኤል ካበይ ተበጊሳ ንመን ትሕዛ ኣላ ወሽመጥ ሕርሙዝ ባቤል መንደብ ስዊስ ካናል እዘን ትሪያንግል ስሉሳዊ ስሉስ ህንፃ ዝና ንብሎ ነርና ትሪያንግል ረይቦ ኣብ ወሽመጥ ሕርሙዝ ምስ ኢማራት ብሓደ ኮይኖም ይሰርሑ ኣለዉ ስለዚ እንተኾነ ንኢራን ስዒርካ እንተዘየለ ድማ ዋላ ንኢራን እንተዘይሰዓርካ ኢማራት ስለ ዘላ ከፊላዊ ቁፅፅር ክህልወና እዩ ዝብል እዩ ስለዚ ወሽመጥ ሕርሙዝ is a very important ኣብዚ ዞባ እዚ ሱፐር ፓወር ክኾኑ እንተኮይኖም እስራኤል ሱፐር ፓወር ክኾኑ ድሌት ኣለዎ ስለዚ እታ ሳልሰይቲ ኩርናዕ ቀርና ኣፍሪቃ እያ ባቤል መንደብ እዩ ሶማሊላንድ ኦልሬዲ ኣብ ኢዶም ሒዞም ኣለዉ ሶማሊላንድ ግን ኤግዛክትሊ ሓይሊ ትቦም እያ ነታ ኤግዛክትሊ ዝደልይዋ ዘለዉ ይረኽቡ ኣለውን መጀመርያ ወላ እውን ኣብቲ ናይ ወሽመጥ ሕርሙዝ ፐርሽያን ጋልፍ ማለት እዩ ኢማራት ሙሉእ ቁፅፅር ኣይትቦም እያ ዘላዉ ምክንያቱ እቲ ፐርሽያን ጋልፍ መን እዩ ዝቆፃፀሩ ኢራንን ዑማንን ዑማን ድማ ጠቕላላ ንእስራኤል ኣይትፈትዎን እያ ዳትዋይ ሕጂ ድማ ነዚ ኩናት እውን ጠቕላላ ትቃወመ ዘላ ስለዚ ወሽመጥ ሕርሙዝ ኣብ ጥቅሎ ብኢማራት በር ኣይቀረቡን ኣለዉ ኣብ የመን ፈቲኖም ነይሮም እዮም ዳርጋ ኦልሞስት ኣትዮም ነይሮም እዮም ስዑድያ ፕሬዚደንት ኢሳያስ ድያ ኣበራቢርዎም ወላ ባዕሎም እዮም ተበራቢሮም ካብ የመን ፀፊዖም ኣልዮሞም ኣለዉ እቲ ፀወታ ግን ኣይተወደን ኣሎ ስለዚ ስቲል ክምለስ ዝኽእል ጉዳይ እዩ ኣብ ናይ ሱዳን ኦልሞስት ተዓዊቶም ከለዉ እቲ ፀወታ ተቐይሩ ዳዓ መሰሪዕ እናተገለፈ ይመፅእ ኣሎ ስለዚ እቲ ፕላን ናቶም ካብ ዝተበገስሉ ኣብ ብዙሕ ከሲሮም ኣለዉ እዚ ማለት ግን እቲ ክሳራ ንግዝኡ እዩ ናይ ኤርትራ እውን እንተረኽሞ እዚ ኩሉ ዓቢ ብልፅግና ባዕሰብዶ ባሕሪዶ ገለዶ ዝብልዎ ዝነበሩ ኣካል ናይቲ ኣጀንዳ እስራኤል ሱፐር ፓወር ንኽትከውን መጋበርያታት ተጠቒማ ትገብሮ እዩ ንሃገራት ዓረብ ብእስላማዊት ሃገር ኣብ ቀርኒ ኣፍሪቃ ድማ ብኢትዮጵያ ጌርካ ክልቲኦም ኢትዮጵያ ኣፍሪካ ዲፕሎማስያዊ ሽፋን ዘለዎ እዩ ንዑ ተጠቒምካ ድሌትካ ትገብር ኣብ ቀርኒ ኣብቲ ናይ ማእከላዊ ምብራቅ ድማ ኢማራት ዲፕሎማስያዊ ጨዋታ ኣለዎ ነዘን ክልቲአን ኣሳሲርካ ብድሕሪ መጋረጃ ናይ ኣሜሪካ ሓይልን ተወሲኽካሉ ብዙሕ ነገር ከተሳልጥ ትኽእል ኢኻ ስዑድ ዓረብ ዳሞ ስለምንታይ ምስ ኣሜሪካ ምስ እስራኤል ክሰርሕ ዘይትደሊ ምሽ ድሌት ከም ዝነበሮ ምስቲ ናይ ኣብርሃም ኣኮርድስ ሰላም ክገብሩ ይደልዩ ነይሮም ተባሂሉ ተረዲዎም ኣሎ ስዑድያ እውን ምክንያቱ መጋበርያ ናይ ኢማራት ንክኾኑ እዮም ዝግደዱ ዘለዉ ስዑድያ ዝኣክል መጋበርያ ናይ ኢማራት ክገብርዋ እዮም ዝደልዩ ዘለዉ እስራኤልን ኢማራትን ረእይዎን ክልቲአን ጭቃዊት ሃገር እየን ስዑድያ ኣይደኖ ክንዲ
5 إسرائيل كتكون تخل كندي 10 إمارات كتكون تخل ميبي يعني مالتيو كندزي هاجرن كندزي صلوا زلو هاجرن بزن شقاويت هاجر كم دليتهم كتماززو كفكد ايكني إسرائيل ميبي 5 مليون 6 مليون حزب له إمارات دما كم تريود لهم 1 مليون حزب له سدتنيا دما على 7 مليون 8 مليون حزب له سعود عرب ازي عب هاجري سلازي سعود عرب نفسه كوز يزفتن له زي مس ኤርትራ ዝግበር ዘሎ ምስ ሱዳን ዝግበር ዘሎ ምስ ካልኦት ሃገራት ዝግበር ዘሎ ምስ ሱዑድያ ምስ ቱርኪ ምስ ፓኪስታን ዝግበር ዘሎ አካል ናትዩ እዚ ውድድር እዚ ድማ ከቢድ ፈተና ክልዎ ያብዚ ወንገሊጽ ወን የሪክ ትፈልጡ Bab al-Mandeb area and it'll be able to serve strategic purposes of Israel in that area. That's good. Yes, it'll strengthen the bond with Ethiopia and with the UAE as a countermeasure to both Egyptian but also Saudi initiatives, but mostly Turkish. So that's also good. And I think it's very justified. You know, I have Somalilander friends, people from Somaliland, whom I've known for a while. I was country was لهم بحفشة نتقول دايتي ساتهم أسيهم يريوا كم زلون مسكولاتهم مشاركتنا نسرح لنا نزبوت هذين من الرجال يوم زبل زلوا سلزي أستوعب كاكرو زلون لعلت إنك غزليو كرتاتنا نرزلنا إرتراد ما أبز كبابزي كنا عغزيك لقداسي جغرافيكاوي تصقى سلزلوا مسكمن مشاركتها مسكمو مسانا كشاركو زخول هجرات درو إسرائيل السعودية تارجت جراتها لان قبض تارجت جراتها لان تركون سلستيان وزين هجرات زياتن كبير ترى تطبيقني عبيان بزبي يخون بجغرافيكاوي كمان تاناتن سلزير ترى زين هجرات زياتن نير ترى لان زي كنا نفسن كتحنا قبلا نير ترى تمثل هجر إمارات ندهراتيو أبو ويون سعودية ويون إسرائيل تاتيو سعودية ودي على مالتيو بهم يمزروا يوصل تركون تحنيق على مالتيو سلزي الذكر الدمزي إرترا فولي كابيتالايز قبر لهم زلان لنفسها بزي من قد زين خطوز تفتن كم زلان اتفتناقن كسع كندي كبيت كم زخونة مجنزاب يدلي كلت يوم كم زيلو منافكر قلو أبزي حجز كايات كوينات زخونة يقول مراحنا إيران تتحريمو نزوم نقصاتنا حقرات عرب نخلاتهم أبوتهم كدبدبام يلا إيران زي قد اسمنيهم أبي لهم زخونة مراحناتنا تتحريمو كم تقدم حجز رعنا ينتقاتيمو نخل خاتكم توم نقصاتنا عرب وخستركم يا أبزل لهم بيت منقسناتكم قال كبلو يلا فكرات لهم على كقبروا وديو ما يقبروون نقزيان نقط فقينو نبعلسو أزارة بارسينا نرزلنا سلازي إذا كبابينا كسع كندي أراجز مسيوكم زلو كن جنزب علينا نزون استخاخيل كان بعمقات ممرمارن كدلي إرتراد ما زلوات أجاتات ملو بملو كتكملون كتقايلون زلوا كويني سمعني زبابيل من دبت راي زلنا تسقى أنا إسكا كرزخل كم زي كونه نحنا نزلنا تسقى تغيمنا بزح ربحا كنرغب لنا خل منقدن وحسنت كنرغب لنا خلن لأنه كل دما كاب زلو كاب فقدو كما تسألنا زخل فتناتات كنقلاقل لنا خل منقدن كنفتر لنا إزي تحدو قينو نابقرنا أفريقيا نملس what is going on أبقرنا أفريقيا مجمريا ناب إثيوبيا نخيد هوحاتن ጊዜያዊ ምምሕዳር ትግራይን ተፈጢሩ ዘሎ ናይ ስልጣን ቅልውላው ንውዕል ፕሪቶሪያ ኣብ ሓደጋ ከይወድቆ ዓብ ስጋት ፈጢሩሎ ሕብረት ኤውሮጳ ነዚ ኩነታት ብዓብ ሸቕሎት ከም ዝከታተሎ ብምግላጽ ዘውፅኦ ህጹጽ መግለጺ ዝሓዘ ጸብጻብ እቲ ወጥሪ ንስምምዕ ፕሪቶሪያ ኣብ ሓደጋ ከይእትዎ ፖለቲካዊ ፍልልያት ብዘተ ጥራይ ክፍታሕ ጸዊዑሎ ኣዜብ ብርሃነ ሕብረት ኤውሮጳ በክልል ትግራይ እናዓረገ ዝመጽእ ዘሎ ፖለቲካዊ ወጥሪ ከም ዘሰከፎ ብምግላጽ ኩሎም ወገናት ካብ ዳግማይ ኩናት ተዓቂቦም ፍልልያቶም ብዘተክፈትሑ ጸዊዑሎ እዚ ሓድሽ ወጥሪ ክኽሰት ዝኽኣለ ቀዳማይ ሚኒስትር ኣብይ ኣሕመድ ዕድመ ስልጣን ጊዜያዊ ምምሕዳር ትግራይ ንተወሳኺ 1 ዓመት ክናዋሕ ድሕሪ ምውሳን እዩ መንግስቲ ፌደራል እዚ ስጉምቲ እዚ ሕጋውነት ከም ዘለዎ ክገልጽ እንከሎ ሕወሓት ግን ነቲ ውሳነ ንውዕል ፕሪቶሪያ ብቁሉዕ ዝጥሕስ ብምባል ብጽንዓት ከም ዘይቅበሎ ኣፍሊጡሎ ማእከላይ ኮሚቴ ሕወሓት ኣብ ዘካየዶ ስሩዕ خوا أتي بمسارة سممع بريتوريا زقوما جزاوي ممحدار فريسو بتي قدم كوينات بهزبي استمرت أزبلو بيت مخري منجست تجري كتكا وسينو لو أب منقو خلتي ماكلات زلو مسحب نبزل على بركي دي وأبزلو الأوان أفني حوحات ميكيل أسكدون بريزيدنت جزاوي ممحدار ليتنال جنرال تادس ورده سلطانو بسلماو من قدي كركب تقويو أزك جبر انت زكي لوجن عبي سحتت كم زفت أميوم
ኣጠንቂቖም በአንጻሩ ጀነራል ታደሰ ወረደ ነዛ አካይዳ ሕወሓት ሓደገኛን ንኹናት ዝዕድምኒ ብምባል ዘረክቦ ስልጣን የለን ክብል ንጠለብ ሕወሓት ውድቅ ገይርዎሎ እቲ ኩነታት ብከምዚ ቁልጡፍ እናዓረጋ ዝኸደሉ ዘሎ እዋን እምበር ሕብረት ኤሮጳ ብዓብ ሻቅሎት ይከታተሉ ከም ዘሎ ኣፍሊጡ ሕብረት ኤሮጳ በመግለፂኡ ነቲ ኣብ ሕዳር 2022 ኣብ ፕሪቶሪያ ዝተኸተመ ብስምምዕ ቀዋሚ ምቁራጽ ተጻቦታት ኣብ ሓደጋ ዘእቱ ዝኾነ ይኹን ስጉምቲ ብህጹጽ ክውገድ ፀዊዕሎ ተወሳኺ ካልእ ዙር ኣዕናዊ ኩናት ክውገድን ኣብ መንጎ ኩሎም ወገናት ዘሎ ፍልሊ ፖለቲካዊ ዘተ ጥራይ ክፍታሕ ከም ዘለዎ ኣስሚሩሉ ኣሎ እዚ ሕጂ ተፈጢሩ ተወዲ ከምቲ ዝበሃል ሚልዮናት ገለገለ ንግደፎሞ ብዙሕ መስዋዕት ክንከፍል ተለና መንግስትና ክንምልስ ትኽልተነት 7 ክልተነት 8 ሞሪጭ ዝበሃል ዘላ ዝመረፀ ህዝብና ክነኽብር ኢና ተዋጊና መጀመር መሬትና ስለተወሰደ ካሊ ይነበረንትና መጀመር ሕዚ ዝረአ ዘሎ ግን ከመይ ጌርና ትኹነታት ተወዲ ትግራይ ከም ትግራይ ቀልጢፉ ዝኹነታት እዚ ከምቲ ዝበልኩሞ ክዘናጋዕ አይብልን ይሰርሐለ እዩ ትውድብን ህዝብን ክቃላጠፉን ሓቲት እዩ ስራሕናውን ክረምቲ ተያተወ ክንትግሪና ኖርማሊ ነዚ ዝኽፈል ፔይመንት ዋጋ እንተሃሊ ክንከፍሎ ኢና እዚ ኢና ድማን ምስ ሰራዊትናውን ምርዳእ እንዳወፅሕና ልፀንሕና ሕዙ ነብዚ ወሲና ይኽንከል ዘለና እዚ ጉዳይ እዚ ሓሳብ ትቕበሎ ዶ ይትቕበሎና 4 ኦልተርኔቲቭ ታናይ መጀመርያ ታቕብልቲ ተኻልኦት ግን ግልጽ ንኽትኮኑ ተንቲንወሉ ትግዚያዊ መንግስቲ ይቀጽል በመሰረቱ ኣነ ክቅጽል ኣይፈቅድ ዝንብር መንግስትና እዚ ኣብዚ ሓለፈውን ዋጋ ከፊልና ሊና ተኸቢድ 8 ወርሕ ውግእ ክባል ተለ መንግስትና ይመለስ ህዝብና ዝመረጾና ኣቦቲ ይመለስ ይነሩ መሊስና ይነሩ ሰኣን ብጥንቃቄ ውዕል ፕሪቶሪያ ዝፍጽም ኣካል ብዘይ ምፍጻም ብዘይ ምስተውዓል ዝተገበረ ፌለር ድማ ምክር ቤትና ፈሪሱ ህዝቢ ትግራይ ዛ ምክር ቤት ክትምልሱ ኣይኹም ነዚና ሕዚ ንግዚኡ ግን ቅቡል ገርና የለና ኢለት ምክር ቤት ኣል ተመረጸ በህዝቡ ዲና ይሰጎረሉ ዝተኸሓድናሉ ዘመን 3 ዓመት ማን ዝተኸሓድናሉ ዘመን ከምዛ ሰምዖ ዘለኹም ያ ስለዚ ሽምግልና ተፈቲኑ ብልጽግና ድማ ሽምግልና አይደለን ይሉ የአህመድ ከህወሓት አመራሮች ጋር እንዲነጋገሩ የቀረበላቸውን ጥያቄ በድጋሚ ውድቅ ማድረጋቸው ተነገረም። የፌደራል መንግስቱ ጣልቃ እንዲገባም ጥያቄ አቀርበው ለጊዜ አስተዳደሩ ጥያቄ ማንሳታቸውን ታውቋል። የትግራይ ህዝብን በሁለንተናዊ መልኩ ክልከላ ውስጥ ያደረጉት ጠቅላይ ሚኒስትሩ የፕሪቶሪያው ስምምነት እንደፈረሰ ከገለጹ 7 ወራት አልፏቸዋል። ስምምነቱን የተፈራረምኩት ከጀነራል ጻድቃን ገብረትንሳኤና ጌታቸው ረዳ ጋር ነው። እነርሱ ደግሞ እኔ ጋር ናቸው። ያልተፈራረምናቸው አካላት ናቸው የፕሪቶሪያው ውል ይከበር የሚል ጥያቄ እያነሱ ያሉት በሚል የስምምነቱ ተፈራራሚ የሆኑን ህወሓትንም ምርጫ ቦርዳቸው በኩል ከምትሪእዎ ዘለኹም ብልጽግና ሕጂ እውን እኒ ዘተ ሰላም ምስ ህወሓት ኣብ ውዕል ፕሪቶሪያ ምስ ህወሓት ዝተፈራረመ ሕጂ እውን ምስ ህወሓት ንዓት ተዘራረብ ተባሂሉ ተሓቲቱ ንዑ እውን ክዘራረብ ፈቃደኛ ከም ዘይኮነ ገሊጹ ኣሎ እዚ ማለት ድማ ብመሰረቱ ነቲ ውዕል ፕሪቶሪያ ደፍርሶ ዘሎ ጥራይ ዘይኮነስ ንክጽገን እውን ተበግሶ ክወስድ ዘይደሊ ነገር እንተሎ ኣብይ ኣሕመድ ምዃኑ ኢና ንርኢ ዘለና ብተደጋጋሚ ድማ እዩ ነፂጉ ዘሎ ነቲ ምስ መራሕቲ ናይ ትግራይ ክዘራረብ ዝሕተት ዘሎ ካልእ ቀፂሎም ፖለቲካል ዴድሎክ ትግራይ currently has no formal administration ትግራይ ኣብዚ እዋን እዚ ወቅዓዊ መንግስቲ የብላን political or budgetary ties within the federal government leading to complete halting federal funding and fuel supplies ስለዚ ብሰንኪቲ ተፈጢሩ ዘሎ ናይ መንግስቲ ሃጓፍ ነቲ ኣብይ ኣሕመድ ድሾሞ ታደሰ ወረደ እቲ ህወሓት ንዓና ዝውክል ኣይኮነን ነቲ ውዕል ፕሪቶሪያ ዘፍርስ ስለ ዝኾነ ንስልጣና ይንቅበሎን ይነድሕር ምባሎም ኣብ ተፋጠጥ እዮም ዘለዉ እዚ ድማ እቲ መንግስቲ ጠቕላላ ፖለቲካውን ቁጠባውን ሽግር ገጢምዎ ኣሎ ምክንያቱ ባጀት ናቱ ይኹን ናይ ነዳዲ ይኹን ናይ ካልእ ናይ መድሃኒታት ቀረባት ብናይ መልክዕ ክመፅእ ዝኽእል ከም ንሪኦ ዘለና the extension of the TPLF interim mandate ወይ ከዓ እቲ ስልጣን ናይቲ ግዝያዊ ምምሕዳር ዝበሃል ዝነበረ ከመይ ነይሩ ናይ ክልቲኦም ወገን እዩ ምርዳእ ዘድልዮ ነይሩ ክልቲኦም ክረዳድኡ ይከኣሉን ስለዚ ሓንቲ ረባ ዘላ diplomatic pressure ከም ዘሎን US and African Union diplomats have attempted to mediate and encourage dialogue but the efforts have been rebuffed by the Prime Minister ስለዚ ሕብረት ኣፍሪካ ይኹን ኤውሮፓ ሕብረት ካልኦት ዲፕሎማት እውን እንትኾኑ ናይ ኣሜሪካ እውን እንትኾኑ ኣብ መንጎ ህወሓትን ኣብይ ኣሕመድን ሽምግልና ክገብሩ ይፈቲኖም ተደጋጋሚ ድማ ብኣብይ ኣሕመድ ከም ዝተነፀገ ዝንገር ዘሎ ከምኡ ከም ዝተነፀገ ግን ኣይገልፁን እዮም
ህወሓት ይዓብኹም ዘሎ ጥራይ ዝዝረብ ቀጻሊ fears of intervention reports suggest that the federal government may be seeking a formal invitation from the Tigrayan leaders to intervene militarily. ስለዚ ብልጽግና አብይ አሕመድን ብልጽግናን ካብቶም መራሕቲ ናይ ትግራይ ጻድቃንን ጌታቸውን ስምረት ፓርቲን ዝበሃል ዘሎ ኩናት ሓግዘና ዝብሉ ጻውዒት ክረክብ ሞ ምስቶም ናይ ሓራ መሬት ደጎሎዶ ዝበሃሉ ዘሎ ተጠቂሙ ናብ ወታደራዊ ስጉምቲ ክኸይድ ከም ዝኽእል እዩ ዝንገር ዘሎ መርኣያ ናቱ ድማ መጀመርያ እቲ ጻድቃን ዝበሃል ለንቀነ ዝበሎም መስምዑ ትግራይ ኣብ እዋናዊ ፖለቲካዊ ኩነታት ትግራይ ኣድሂቡ ሰፊሕን ዓሚቑን ዘተ ከም ዘካየደ ፍሊጡ ኣብ ልዕሊ ህዝቢ ትግራይ ክካየድ ዝጸንሐ ልፍንታዊ ደማዊ ኩናት ብመስዋዕቲ ጀጋኑ ደቂ ትግራይ ደው ክብልን ኣፈላላያት ብልዝብ ክፍትሑን ዘኽእለ ስምምዕ ፕሪቶርያ ብምፍራሙ ተኹስ ደው ኢሉ በብዕለቱ ብጥይት ዝመውትን ዝመዛበልን ዝነበረ ትግራዋይ እንተናእሰ ካብ ድምፂ ተኹስ ዕረፍቲ ክረክብ ካብ ዝጅምር ዛጊድ 3 ዓመት ገይረሎ ዝበለ እቲ ብጀነራል ጻድቃን ገብረትንሳኤ ዝምራሕ ምንቅስቓስ ደሌት ለውጢ ትግራይ ህዝቢ ትግራይ ስምምዕ ሰላም ፕሪቶርያ ብሰላማውን ሕጋውን መንገዲ ብምሉእነት ክትግበርን ናብ ምሉእ ሰላምን ልምዓትን ክሰጋገርን ድማ ኩሎም ጸገማት ተጻዊሩ ብሃንቀውታ ይጽበል ኢሉ ይኹን እምበር ብዘይ ኩናት ክነብር ዘይኽእል ዝበሎ ድሕሪ ጉጅለ ህወሓት ምስ ብምኽንያት ስምምዕ ፕሪቶርያ ዝቆረዩን ዝተኸለፉን ሓይልታት ዝኾኑ ሻዕብያን ፋኖን ብምጽባድ ትግራይ ዳግም ማእኸል ዓውደ ኩናት ንምግባር ህዝቢ ትግራይ መልኢኻ ንምጽናት ዳንኬራ ኩናት ኣብ መውቃዕ ይርከብ ክብል ድማ ንህወሓት ከሲሱ እዚ ናይ ኩናትን ጥፋትን ጽምዶ ንኩናት ቀድመ ምድላዋት ወዲዩ ፈኸራታት ኩናት ምእዋጅ ካብ ዝጅምር ዋላ እኳ ዝጸንሐ እንተኾነ ሕጂ ግን ናብ ምሉእ ኩናት ንምእታው ብዕሊ ስምምዕ ፕሪቶርያ ፈሪሱ ኣውጀሎ ክብል እውን ጀነራል ጻድቃን ዝመርሑ ውዳበ ኣቃሊዕሎ ጉጅለ ህወሓት ስምምዕ ፕሪቶርያ መሰረት ዝገበረ ሓቆፋይን ኣሳታፋይን ግዜያዊ ምምሕዳር ናይ ምጥያሽ ዕድላት ኩሎም ብምዕጋት ነቲ ንባዕሉ ቢሒቱ ብስም ስምምዕ ፕሪቶርያ ክጣይሽ ዝገበሮ ግዜያዊ ምምሕዳር ብሓይሊ ንምፍራስን ብሓፈሻ ድማ ንስምምዕ ሰላም ፕሪቶርያ ብምፍራስ ነቲ ብስምምዕ ሰላም ፕሪቶርያ ዝፈረሰን ግዜኡ ዝሓለፎን ቤት ምኽሪ ንምምላስ ወሲኑ ሰፊሕ ምንቅስቓስ ይገብር ከም ዘሎ ምንቅስቓስ ደሌት ለውጢ ትግራይ ብዝርዝር ገምጊሙን እዞም ስዕቡ ውሳነታትን ንመርገጽታትን ከም ዘመሓላለፈ ድማ ኣፍሊጡ ቀዳማይ ስምምዕ ሰላም ፕሪቶርያ ብሰላማዊ መንገድን ብልዝብን ከይተሸራረፈ ክትግበር ካልኣይ ብስምምዕነት ፕሪቶርያ ዝተጣየሸ ግዜያዊ ምምሕዳር ንኩሎም ፖለቲካዊ ሓይልታት ትግራይ ሓቆፋይን ኣሳታፋይን ኮይኑ ዳግማይ ክጣየሽ ሳልሳይ ኣብ መላእ ትግራይ ናይ ኩሎም ፖለቲካ ሓይልታት ተሳትፎን ናይ ህዝቢ ወሰናይነትን ዘረጋግጽ ኣብያተ ምኽሪ ካብ ክልል ክሳብ ጣብያ ክጣየሽን ህዝቢ በዓሉ ምምሕዳሩ ክመርጽን ራብዓይ ብጉጅለ ህወሓት ዝግበር ዘሎ ነባር ቤት ምኽሪ ምምላስ ዝብል ሓደገኛን ጻሕታሩ ኩናትን ተግባራ ብሓፈሻ ናይ ትግራይ ኩነታት ከምዚ ኢሉ ኣብ ምትህልላኽ ኣብ ዘለወሉ ግዜ ኣብ ኣምሓራ ድማ ሰፊሕ ዝኾነ ሰላማዊ ሰልፊ كم تري وزلهم سلام سلفي أب أوروبا سفي زخانة سلام سلفي بأوروبا أب كل دياسبورا سوري أب دياسبورا بكل أوروبا كهاد كم زغلن أوش إثيوبيا ونتخانة كم تري وزلهم حرستوت سلام سلفي قبر خمسة لون التمرجع بلتقنا قبر إزدال زلون التزبين نتكونتات نايت هاجرن زو كل كم زي كونه يوزريكم look at these people I mean تا إثيوبيا تبهال أب قطرات كون كله نزيه تمثل أب تكتما كتري واخر لهم ناس ما يمدرن في اللي تري لهم تخكلن يا مثل إثيوبيا نزيز مثل أب كتمان قطرن ناس ما يمدرن في اللي زلوا هيواتنا إثيوبيا ويان أزيو استفعل عليه نجريو زخانة زب محرا أب كل المحرا فانو ورن تخانة مرجع خمسة كايد كم زي مخانو أتريرو يسرح له لتزبو ورن تخانة إن تقاتلنا ناموتنا سلام الركعتين زي رخبنا شماو مرجع غير كات وساقة 5 عمد دي ولا 6 عمد ولا 7 عمد كم دليت كاخت تساوتلنا اين فقدنينا يزبل زلو مرايانا تدما كم تري وزلهم يوم بخلو استوى هذا مدقعتي ويون تقاومو انصار ابي احمدن اكايداناتون نرئ لنا مالتي الزون نفسه زخاله تقاومنا نتزلو كنتاتي ازي نعبي انتاي كغبرو يخل انتاي كفترو لخل نغزي يخون قطفينا because there are many things بدمير كخاطر يزلك بنصل ترايريخا كفتح زخل قداي يكونن حنت بزيا لا زازر بازيا من اسمعيا صبو تركم كتبنا تخليا زيا
ተሾመ እንደው የህዝቡን ስሜት ያው ህዝቡ ሁሉን ነገር ያውቃል። እኛ ምንድነው ለቀባሪው አረዳው የሆነብን ተቸገርን። ምናልባት ይሄ ህዝብ ትንፋሹን የሚሰማበት የሆነ መድረክ ቢያገኝ ኖሮ ምን ሊናገር ይችላል የሚለውን ስናስብ እሱን ሊናገር የሚችለውን ወክለን ነው እንግዲህ ትንፋሹን እያሰማን ያለ ነው። አንድ ከማህበራዊ ሚዲያ ላይ ያገኘሁት ነው ምን ያህል ሰው ተማርሮ እየጻፈ እንዳለ 2 ሊትር የእግዚአብሔር ውሃ 60 ብር የሚሸጥባት ሀገር፣ ሩብ ኪሎ ጥብስ 500 ብር የሚሸጥባት ሀገር፣ 1 ሊትር ናፍጣ 1000 ብር፣ አንድ ፍንጃል ቡና 40 ብር፣ ባጃጅ መኪና የተለያየ ተሽከርካሪ ኖሮ የምትራብባት ሀገር፣ ሙዚቃ ሰማ ተብለህ ማጎሪያ የምትወርድባት ሀገር ከጥቂቶች በቀር ሁላችንም በሚባል መልኩ ምረትና ኢትዮጵያውያን እዮም ዝዛረቡ ዘለው ስለዚ ክንምንታይ ሃገር ኣብ ከቢድ ፈተና ከም ዘላ እዮም ዝነግሩ ኣብዚ ግን ሓንቲ እንታይ ይብሎ እቲ ኩነታት ናይቲ ሃገር እስከ ብኸመይ ትገልጾ ምስ በሎ ጽቡቕ ዝኾነ ገምጋም ናይቲ ቁጠባ እዩ ዝነግር መጀመርያ ኢትዮጵያ ኣብዚ እዋን እዚ እንታይ ፀገም ኣጋጢሞ ኣሎ ክነግር ከሎ ከቢድ ዝኾነ ቁጠባዊ ብድሆታት ኣብ ኢትዮጵያ ኣብ ህዝቢ ኢትዮጵያ የጋጥም ከም ዘሎን ሓደ ካብኡ ዝብሎ ዘሎ ኤክስትሪም ኢንፍሌሽን ድሮቱ ዝሓለፈ ምንሃር ዋጋታት ናይ ኣስቤዛ ናይ ካልእ ተደለይቲ ነገራት ማለት እዩ ስለዚ the speaker lists dramatic price increase for basic goods like water, coffee, fuel and food noting that the costs have risen tenfold in some cases ስለዚ ዋጋታት ናይቲ መሰረታውያን ዘድልዩ ንሰብ ማይ ክኸውን ይኽእል ቦንክ ክኸውን ይኽእል ነዳዲ ክኸውን ይኽእል መግቢ ክኸውን ይኽእል ካልእ ነገራት እቲ ዋጋ ብዓሰርተታት እፅፊ ወሲኹ ከም ዘሎ ኣብ ገለገሊኡ እዩ ዝብል ዘሎ ከምኡ ድማ ሰፊሕ ዝኾነ ድኽነት መሊሱ የስፋሕፍሕ ከም ዘሎ ordinary citizens describe their daily struggles mentioning that they are on the brink of starvation and that they may have been forced into begging ተራ ሰባት ሰሪሖም ዝነበሩ ስድሮም ዝዓልዩ ዝነበሩ ብሰንኪ እቲ ዘሎ ኩነታት ናብ ጠቕላላ ድኽነት ምእታውን ኣብ ጎደና ወፂኦም ናብ ምልማን ቀሪቦም ከም ዘለው እዩ ዝንገር ዘሎ ከይፈተኻ ናብ ለማናይ ዝቕይረካ መድረኽ ተበፂሑ ከም ዘሎ እዮም ዝነግሩ ቀፂሉ unemployment and hopelessness ሽቕለት ኣልቦነትን ተስፋ ኣልቦነትን ወይ ከዓ ተስፋ ቁርፀትን ይብላ ኣሎ mothers express despair and their children's lack of jobs with some even feeling unable to support or feed their families ስለዚ ወለዲ ብፍላይ ኣዴታት ድማ ብሓቂ ተስፋ ቁርፀት የጥቃዕን ከም ዘሎ ደቀን ስራሕ ዘይብሎም ንሳትን ድማ ስድራ ቤት ንምላይ ክሳብ ኣዝዩ ከቢድዎም ከም ዘሎ እዩ ዝነግር ዘሎ government disconnect መንግስቲ ጠቕላላ ቃንዛ ናይቲ ህዝቢ ክርድኦ ዘይክእል ምዃኑ እዩ ዝነግር ዘሎ The speaker criticized the Prime Minister referred to indirectly for inaugurating recreational parks and sports centers while the public lacks basic necessities and industries that could provide jobs. ስለዚ ብልጽግና ንጉሆ ምሸትን ፓርክታት እዩ ዘመርቕ ዘሎ ኢሉ ፓርክታት ስራሕ አይፈጥሩን እዩ ከብድኻ ምስ ፀገብካ ሂወትካ ምርታሕ ምስ ኮነ ኢንጆይ ትገብረሉ ቦታ እዩ ናይ መወዳእታ ደረጃ ናይ ምዕባለ እዩ ፓርክታት ትገብር ጽቡቕ ፓርክታት ግን ኣብ ናይ መወዳእታ ደረጃ ይድመጽ መጀመርያ ፋብሪካታት ኢንዱስትሪ ከተሃንጽ ሰብ ክሰርሓሉ ዝኽእል እቲ ፍርያት ድማ ነቲ ዕዳጋታት ከረጋግኣልካ ዝኽእል ስለዚ ኣቢ ዝርከብ ሃብቲ ናይቲ ሃገር ንምንታይ ይውዕል ኣሎ ንህዝቢ ኢትዮጵያ ኣብ ዘየገልግልነት ቢዘውዕሎ ዘሎ መርኣያ ናቱ ድማ እዚ ዝርአ ዘሎ ከቢድ ዝኾነ ፈተና ናይ መናብሮ ማለት እዮም ዝብሉ ዘሎ ፓብሊክ ሰንቲመንት versus ኦፊሻል ናራቲቭ ስለዚ ናይ ብሓቂ እቲ መንግስቲ ዝገብሮ ዘሎን ኣብዚያ እውን ሓንቲ ቪድዮ ጽቡቕ ገይሮም ገሊፆም ነይሮም ኣቢ ንዑ ትረኣዮ ዘላ ኢትዮጵያን ነቲ ዴይ ቱ ዴይ ዝነብር ዘሎ ኢትዮጵያ ትረኣዮ ዘላ ኢትዮጵያን ክጋጠማ ከም ዘይከኣላ እዮም ዝነግሩ ዘሎ ስለዚ this is going to be a very interesting ንክትዕዘቦ ምስ ግዜ ንግዜ ክንገጥፎ ኢና ግን ኣብዞም ክሰምዖ ትኽእሉ ይህ ውሃ 10 ሊትር 100 ብር ነበረ እኔ አዲስ አበባ ስገባ ከ8 ወር በፊት እኔ ኑሮ ውድነትን ማየው በውሃ ነው ሌላው ነገር ላይ አይገባኝም ብዙ አሁን 150 ብር ገብቷል ማለ 110 ብር ነበረ ባንዲ 40 ብር ጨምሯል እንግዲህ በ150 ብር 10 ሊትር ዋጋ ገዝታችሁ አስቡት 1 ሊትር ብቻውን ስትገዙ በለሰኩ ዶክተር ቦርም እየራበኝ ነው እንዳንድ ወጣት ሰርቼ ይገባለሁ ተምሬያለሁ በተማርኩት እሰራለሁ ከኔ የሚጠበቀውን እያረኩ ነው ግን ለምንድን ነው እየተቸገርኩ ያለሁት ማልከተማ ላይ ነው መብራት ኢንተርኔት አለ ነገሮች እንዴት ታስቡትና ከምታስቡት ኢትዮጵያ ከምታስቡትና ከማስበው በላይ እየተገነባች ነው ከምታስቡትና ከማስበው በላይ 27 ሚሊዮን ተረጂ የነበረበት
كم تريوا دلهم تزبي كبيت زخونة بغالات كقلت وزي كل شجر كم زلهم يزاربوا أبدا تهجر كاب نصهم كتحسبوا تقولون أنا كحسبوا زخلن نلعلي تهنأ زلان توينش أف زلان هجريا سلزي أي ترداكم من سلزولم برت هجرسي توينش أف زلان يبلو مالو I'm not sure تزبي بخمي كرداي نزا زربازيا كالارسي يجن it's a paradox يمزبلوا زلو نبي حكي تراسب كردو زي كل درجة شجر يقاتي مزلو كابوكات يلوم ون مزبلتقنا نايتد أفرون بلتقنا باسن ما يقصل عليهم زبلو زلو በት ወይም ደግሞ ወቀሳ ለምዶበት በስተት ቴዲ አፍሮን እንዳጠሩት አንፈልግም። በስተት የኛ የምንላቸውን የህዝብ ልጆች በእናንተ አንደበት እንዳይጠሩብን አደራ። የእናንተን ጥሯቸው ችግር የለም። ብልጽግና የቴዲ አፍሮ አቅም አይቶታል። የዓለም አቀፍ ሰው መሆኑ እያንዳንዱ ኤምባሲ በደንብ አድርጎ የሚከታተለው ሰው መሆኑ ያሳየ ነው። የአማራ ፋኖ ህልውናን አረጋግጧል። የአማራ ህዝብ ህልውና አይደለም የኢትዮጵያ ህልውና እያረጋገጠ ነው ያለው። እንኳን የአማራ ህዝብ የኢትዮጵያ ህዝብ አለኝታ ሆኖ እየመጣል ነው። ገና ደግሞ ይመጣል፣ በቅርቡ ይመጣል። ለሱ ምላሽ ወደ መስጠት ሳይሆን ለኢትዮጵያ أبي أحمد كيتردون خولهم تمالي أيكونن دو بحادة دمس خزاربوسي نحات حدهم كبال عزو علوزنا برز بإثيوبيا يحبرهم كم زليو اتزاقرم أمون جوز بي ميدياتاتنا يمحرنا يتقرعين زرعو زلوم حدنت متأممان ويون العما خانت إركا مفلات نابي حدا كابتك عند حمام رأسو غين وزليو نايا محرا ميديا مستناي هو حد غيرنا إهادك بديلنا يلو زلوم كريتا مستناي هو حاتن ناي تقرعين أتحساسبا حباراو علامة كلهم يلكا زحسب أي نبرم بناي بلصقنا أتحساسبا لومي كل نجرزي سالا عشنتنا أبي تبجحيو جد ما تيدي أفرو مستقاروسي صبغ شماي نبرون كابتقارب لعلني يرترايد فتي لهم زحركون سبات نيرو بزخونة أبزي وانزي تيدي أفرو زدرو فدرفي بتقارو تقبال نتروخي بلو ببحارو بقولهم سلازي تايب علاتيو ساقامكم فليتكم ساقامكم تفتحكم صبغيو بملعاتكم تابت بلصقنا زلهم زناناتكم تأكيبوا كندنا يتيد أفريقيا كونيو يمزولهم زلهم أتم تتقبع بيلهم دما بل كلهم يوعلوا له كانوا يزمروا በነገራችን ላይ እኛ ለሱ መልስ አንሰጥም እኮ መልስ ነው። መልስ እየሰጠች እኮ ነው ያለችው። ድንጋጤያቸው በሁሉም መስክ ነው ይውላችሁ። ዲያቆን ሄኖክ የዘፈንን ኃጢአትነት ለማስተማር ዳስጣል የሚል ሙዚቃ ጠብቀህ አይደለም። ለአብይ መገረድ ከፈለክ ነጠላህን መስቀል እያጣፍተህ ቤተ መንግስት በር ላይ ስትዘምር መዋል መብት የተጠበቀ ነው። ወጣቱ ሰው አሁን በቃ ቴክ ኦቨር ካላደረገ ምናምን ሁሌ ያማረርን ፖለቲክሱ እኛን እንደማይመለከተን አድርገን እየኖርን የፖለቲክሱ ገፈት ቀማሾች ነን። እኛም በቃ ማለት ሰርተ ካልበላ ሰላም ከሌለ ምናምን ወጣቱ ማለት ነው። እኔም ያኔ ስታንዳፕ ኮሜዲ እንድጽፍ ያደረገኝ ነገር አንዱ ይሄ ነው። በቃ ምን ዩኒቨርሲቲ ተምረን ከብዙ ሰዎች ጋር እንደሆነ ስታይታል። ሶሉሽኑ ምንድነው ብለህ ታስባለህ? ምን አሁን ሁሉ ጊዜ የተባለ ነው። አይ ይሄ የዞር ጉዳይ እኮ እንደማይጠቅም ላይ ያሉትም ያውቃሉ ነው የምልህ እኮ። ግን አሁን ገበያው ይሄ ሆነ። በቃ ይሄ ነው እየተሸጠ ያለው ሐሳብ። አሁን ሐሳብ ጠፋ መሰለኝ። እየተሸጠ ያለው ሐሳብ የዘር ሐሳብ በቃ እሱ ሆነ። ኢትዮጵያ ኣብዚ ዋንዚ እቲ ዓሌታውነትን ፀቢብነትን ሲ ሕማቅ ምዃኑ እኳ እናተፈልጠ እቲ ድሽየጥ ዘሎ ኣብ ዕዳጋ ተጠላብነት ዘሎ ኣርስስ እዩ። ስለዚ ዋላ እቲ ሰብ ነቲ ሕማቅ ነገር እናፈለጠ ንዑ ንክገብር ዝግደድ ዘሎ ንዑ ክገብር ይመርፅ ኣሎ እናበለ እዮም ዛረቡ። ኣብ ሓቂ ዘገርም እዩ እቲ ኩነታት ናይቲ ሃገር ወሪዳቱ ዘላን በፂሓቱ ዘላን ባት ኣጋይን እቲ ዲስካሽንስ ካብ መንስያት ዝወፅእ ዘሎ ሓደ እንታይ ኢሉ ነይሩ እቶም መንስያት ኣብ ኢትዮጵያ ዘለኹም ሓፊርኩም ሰላማዊ ሰልፊ ዘይትገብሩ ገሌልኩም ኣብ ደገ ኮይንኩም ትዛረቡ ዘለኹም ንብልፅግና ኣይኮነን ሰላማዊ ሰልፊ ክንገብር ንክንድግፎ ሰላማዊ ሰልፊ ክንገብር ከማን የሸግረና ኢሉ ፈፂንካ መትሓዙ ዘይብሉ ስርዓት እዩ። እንታይ ከም ዝገብር እውን ማንም ዝግምቶ የለና በለ ይዛረብ። ስለዚ እቲ መንሰይ ከምዛቱ ተቀምና የሚለው ነገር እየቀረ መጣ። አሁን በስታንዳፕ ኮሜዲ እነዚህ ነገሮች እየገፉ ይመጣሉ። እነዚህ በደንብ እንዴ እነሱ እስካላቆሙ ድረስ እንደኛ ለምን እንቆማለን? ማንን ፈርተን እንቆማለን? ምን ያስፈራል እንዴ? የሚመጡት ነገሮች ያንን ተከትሎ ሊመጡ የሚችሉ ነገሮች ማለት ነው። ይሄን ነው እኮ ማለት ነው። ከዚህ በፊት ለጓደኞች የሚላቸው ነገር አሁን እንደዚህ ፖለቲካ ነገር ስትሰራ የዜናውም ላይ ምናምን አለ። ከዛ አንተ መንግስት ነካሽ ምናምን ይላል። በጣም ተሳቆ ነው ማለት መንግስት እንኳን አንተን እየነካ ነው። ወፍታል ምን ያሳከኛል ማለት እሱም ይነካል። ብሓፈሻ እቲ ንቅሓት ናይቲ መንእሰይ እውን ካብ ግዜ ናብ ግዜ እናዕበየ ዝኸይድ ዘሎ እቲ ስታንዳፕ ኮሜድያን እዩ። እዚ ብዙሕ ግዜ ሓንቲ ነይራቶ እንተዝረኸባ ነይረ ስሓቅ ሞትኩም ነርኩም ነቲ ብልፅግና ቆርቦቱ ክሳብ ዝቕለጥ እዩ ዝሃርሞ። ግን ኣይ ዊሽ ኣይ ኩድ ፋይንድ ኢት ሓንቲ ጆክ ነይራቶ ናቱ ክሳዕ ክንደይ እቲ መንግስቲ ዲስቶርትድ ከም ዝኾነ ቀዳምነት ናይቲ ሃገር ህዝቢ እንታይ ይደሊ ዘይጥምት
ኣብ ናይ በይኑ ህውተታ ክነብር ዝመርጽ ምዃኑ ነቲ ህዝቢ ድማ ጠቕላላ ናይ ህዝቢ ቃንዛ ናይ ህዝቢ ጸገም ናይ ህዝቢ ሽግር ክርዶ ዘይደሊ መንግስቲ ምዃኑ ብልጽግና ዝገልጽ ነይርዎ ግን ኣብ ካልእ ግዜ እንተረኺበ ከምፃልኩም ክፍትነ because they are really ቲ መንሰይሲ ቀቢፅዎም እዩ በቃ ካብዚኣቶም ወላ ሓንቲ ክመፀና ዝኽእል የለን ሕማቑም ፅቡቑም ኩሉ ሪና ኢና ወላ ሓንቲ ክገብሩ ዝኽእሉ ኣይኮነን እድልና ንርኢ ዓይነቱ እቲ ድፍረት ይረኣየካ እዩ ኣመና ምስ ከፋካ ኩሉ ግዜ እቲ ድፍረት ናብ ናይ መወዳእታ ደረጃ እንዲ ዝድሂብ ግን ኣገይን ብልፅግና ድማ ንክንደይ ሰባት ኣጥፊሉ ሕጂ እውን ኣብዚ ሕጂ እውን ኣንተ በትኪ ኢላ ክነግረኩም ከሎ ካብ ሕጂ ንድሓር ሞር ኣግሬሲቭ እናኾነ ክኸይድ ምዃኑ ምክንያቱ ንህላዊ እዩ ዘገድሶ ስለ ዝኾነ ዝኾነ ይኹን ዕንደራ ወይ ዝኾነ ይኹን ዘረባ ንሱ ዘይደልዮ እንተሎ ከቢድ ስጉምቲ ክወስድ ከም ዝኽእል ከም ርዱእ ጌርኩም ውሰዱ ወይም ዝብል ዘሎ ብዝኾነ ኣብ ኢትዮጵያ ዘሎ ኩነታት ብልፅግና ፈጢርዎ ዘሎ ኩነታት ብኸመይ ክወፃ እዩ እንታይ ክገብር እዩ ንዑ ዝምልከት ኮይኑ ኣብቲ ውሽጣዊ ጉዳዮም ክሳብ ክንዱ ውሽጣት ኢና እዝንትን ክንብል ኣይንኽእል ኢና የስ ንዓና ብቐጥታ ዝፀልወና ጉዳይ ስለ ዝኾነ ንዓና ታርጌት ዝገብር ስራሕ ስለ ዘለዎም ሸለሊልና ክንሓልፎ ወይ እውን ሓንቲ ከይተዛረብካ ክትሓልፎ ትኽእል ነገር ኣይኮነ ምክንያቱ ንግሆም ምሸትን ብዛዕባና ክዛረቡ ይውዕሉን ይሓድሩን ኣሎ ክፈርዱና ይውዕሉን ይሓድሩን ኣሎ ስለዚ ከም ኤርትራውን መልሲ ክህብ ነቲ ኩነታት ርዩ ሕማቕ እውን ክምነየሎም ከምቲ ንሶም ዝምነዩልና ዘለዉ ሕማቕ ክምነየሎም እውን ሓጢኣት ኣይኮነን ምክንያቱ ንሳቶም እውን ሕማቕና ጥራይ ስለ ዝምነዩ ዘለዉ ሓደ ብሓደ ንኸውን ማለት እዩ ክቕፅል እየ ናብቲ ዝቕፅል ክንሓልፍ Well, the history is that the Eritrean people never had the right to decide for themselves. The UN placed them in part of Ethiopia as a confederation in 1952. And then in 62, the emperor forced them to become a province rather than as an independent state. So that started the war. So I said, I believe they should have a right. I asked Meles, well, how do you feel about Eritrea becoming independent? He said, the Ethiopian people don't like that. They want Eritrea to stay as part of Ethiopia. And I said, well, can you do anything about it? He says, I'm not going to fight them because then they'll go back to the mountains and have another. Fight back again, yeah. So he said, well, we'll have to live with that. But I know the Ethiopian people don't like that. In my opinion, the 1998 war was started by Meles. ብሓፈሻ እንታይ እዩ ዝብል ዘሎ ኤርትራውያን ሳሕቲ ካብ ናይ መራሕቲ ናይ ኣሜሪካ ዝወፅእ ሓቂ እዩ እዚ መራሕቲ ናይ ኤርትራ ሲ ብመሰረቱ ናፅነቶም ዝተነፈጎም ዝተኸልከሎም ህዝቢ እዮም ኣብ 52 ናፅነቶም ካልኦት ሃገራት ኣፍሪካ ኣብ ዝረኽብሉ ዝነበሩ ናፅነቶም ዝግባኦም ክነሶም ብዘይድሌቶም ኣብቲ ናይ ኮንፌደሬሽን ዝበሃል ምስ ኢትዮጵያ ቆሪኖማ ነቲ ዘይደለይዎ እውን እንተኾነ እቲ ናይ ሽዑ ዝነበረ ንጉስ ካብቲ ፌደሬሽን እውን ከም ዝጠቕለላ ህዝቢ ኤርትራ ተቃሊሱ ናፅነቱ ምስ ረኸበ ንመለስ ኣብ ገለ ክፋል ሓቲተ ነይረ ከመይ ይርእይዎ እቲ እዛ ሃገር ኤርትራ ናፃ ምዃና ምስ በልክዎም ኢትዮጵያውያን ኣይፈትውን እዮም ኤርትራ ናፃ ምዃና ብምባል ንስኻ እንታይ ክትገብር ትኽእል ብዛዕባኡ ምስ በልክዎ ዋላ ሓንቲ ክገብር ኣይክእልነ ገለ ክገብር ተፈቲነ ኣብ በረኻ ክወፅኦም ከም ብሓድሽ ተቃሊሶም ድማ ገለ ክገብሩ እዮም ኢሉኒ ይብላ ኣሎ ዝኾነ ዝእመን ዘረባ ኣይኮነን ግን ካብኡ ናቡ ብናተይ ርእቶ ይብላ ገዳስ ዘረባ ግን ብናተይ ርእቶ ናይ 1998 ኩናት መለስ ወይ ከዓ ኢትዮጵያ ከም ዝጀመረቶ እየ ዝርዳእ እዩ ዝብል እዚኣ ሓንቲ ካብተን ሳሕቲ ዝርከባ ሓቂ እያ Because I've read you've heard of WikiLeaks? Yes. This was U.S. communications that were leaked. Okay. And I've been reading those, and it looks to me pretty sure that Meles wanted to explain to me why. Unfortunately, there are UN sanctions against Eritrea, which I think are totally unjustified. ኣብ መወዳእታ ከምዚ ኢልካ ክትምስክር ትኽእል ኢኻ ግን ዋላ ሓንቲ ሄርማን ኮሄን ዝበሃል እዚ ዋላ ሓንቲ ለውጢ ከምፃላ ይከኣለና ኤርትራ ቤላ ገይሮም ይፃወቱልካ ድሓር ፃድቕካ ይፃወቱ ከም ትሪእዎ ዘለኹም ዝኾነ እቲ ኩናት ካብቲ ዊኪሊክ ዝወፅእ ሓበሬታ ክንርኢ ከለና ኣብ ኢትዮጵያ ከም ዝተጀመረ ወይ መለስ ከም ዝጀመረ ኢና ንፈልጥ ብዝኾነ ኣብ ልዕሊ ኤርትራ ድማ ብዘይወዓለቱ እገዳ ወሪዱ እናበለ እዩ ዝናዘዝ ካልይቲ ድማ ኣላለንከነ ሸር ገብርዎ ኣለዎ ገለገለ እዚኣ ኻ ዝከስምዕዋ The logic behind this position of the United States. Okay, maybe you can clear up for us Iran's role in this region. There is no role for Iran in this region. Eritrea is not for sale. Eritrea is not for sale. Not for Iran, not for Israel, not for the United States, for nobody. If Eritrea is not for sale, then how do you justify providing arms for Hamas
And how do you justify providing arms we don't even have any diplomatic relations with any Palestinian organization. እዚ ክስ ዝመጽእ ዘሎ ኣብ 2011 ኣቢሉ ዝገበረ እያ ትሪእዎ ኣለኹም እቲ ክስ ክሳዕ ክንደይ ዘየለ ነገር ከሲሶም ኣብ ሽግር ክእትውካ ከም ዝኽእሉ ኤርትራሲ ኣብ ምንታይ ምስ ከበዳ ንእስራኤል ኣብ ከብዲ ኣትያ ንሓማስን ገለን ከተዕጥቕ ኩሉ እዚ ነገራት እዚ ኣብቲ እዋን እቲ ምስ ሓማስ ርክብ እንተለካ ብዘይቃለ ብዘይዝኾነ ይኹን ፀገም ገላ ከውርዱልካ ፀገም የብሎምን ስለዚ ኤርትራ ምስ ሓማስ ርክብ ኣለዋ ምስ ኢራን ርክብ ኣለዋ ንኣልሸባብ ትዕጥቕ እያ ኣብ ሱዳን ተቃውሞ ንምግባር ኣብ ኤርትራ ዘሎ መንግስቲ ዘይወረዶ ነገር የለን ሓቂ ንምዝራብ ኩሉ ግዜ ድሕሪት ተመሊስካ ክትሪኦ ከለካ ኣብ ልዕሊኦም ዝወርድ ዝነበረ እዚ ጌጋ እዩ ዝሓሶት ኢልካ ከማ እንደሰልችወካ ዓይነት እዩ ድሓር እቲ ሕቶ ይብላይ እኮ ሕቶ ናተይ መልሲ ደሊኺ ኮንክ እንትሓትኒ ዘለኺ ኢልዎ እንታይ ዳ እቲ ሕቶ ከም ዘረባ ንክዝረብ እሞ እቲ ክሲ ጥራይ ስለ ዘገድሰኩም እዩ ንሕና ነፂግናዮ ንሕና ኣይወዓልናየን ኢልናኩም ክሰምዕዎ ትኽእሉ ነገር የለን እቲ ግዳ ሓቂ ድማ ሳያታ ዘረባ ተፃሒፉ እቲ ሕቶ ንፕሬዚደንት ዝኣክል ተሓቲቱ እዮም ዝብሉ ሽዑ ምስ ሓማስ ርክብ ኣለዎ ተባሂሉ ኦፍኮርስ ክነፅግ እዩ ግን እንተዘይህልዎ እንታይ ኢሎም መኸሰስዎ ሽዑ ኣብቲ እዋን እቲ ድማ 2011 ሜይንስትሪም ሚድያ ይእመን እዩ ነይሩ ሰብ ይኣምኖ ነይሩ እዩ ስለዚ ኤርትራ ኣብ ኤርትራ ዝወረደሲ ሃየንታ ኣለዎ ሓሊፉ ይፀንሓኩም ይኸውን ኢሉ ካብዚታት ዝተበገሰ ይመስለና ሓደስ እንታይ ኢሉ ፅሒፉ ነይሩ እዚ ሓንቲባ ኣና ጋሪሰን ትበሃል ጋዜጠኛ እያ እንታይ ኢላ ኤርትራ ገዳ ከተልዕለልና ንደልለና ትብሉ ኣለኹም ግን ናይ ኣሜሪካ ገዳ ክለዓለልና ኤርትራ ትደልላ እንድሕሪ ኢልኩም ትዛረቡ ሰማዕ ኣለኹ ግን ሓደ ግዜ ድማ ዝተውዕሉ እገዳ ናይ ኣሜሪካ ክለዓል ከሎ ፈንጂ ቀቢሮም እዮም ዘልዕልዎ ኢላ ንኣብነት look at what happened to Libya ንሊብያ ኣብ 2003 እገዳ ምስ ተላዕለ እንታይ ገይሮምላ እንታይ መራፊት እዮም ላ look at ሱዳን እውን ከምኡ ናብ አብርሃም አኮርድስ ክትኣትው ኢኹም ተገለ ኢሎም ዝገበርዎ እንታይ ገይሮም ኣለው ስለዚ ኣሜሪካ እገዳ ከልዕሉ ከለው ኩሉ ግዜ ካልእ ቦምባ ቀቢሮም እዮም ዘልዕሉልካ ኤርትራውያን ተጠንቀቁ ዝመስል ዘረባ እዩ ዝኾነ ይኹን እገዳ ናይ ኤርትራ ክለዓለልና እንደሊና ንሕና ግን ካብቲ ዝሓለፈ ጌጋታት ድማ ትምህርቲ ክውሰድ ናይ ግድን ትምህርቲ ክውሰድ ክኸላሉ ተዓሚትካ ጥራይኩም ከዶ ንኽእል ጉዳይ እንደልን ኢና ስለዚ በዚ ኮይኑ በቲ ኤርትራ እገዳ ክለዓለላ ፀገም ናትና ድማ ክፅረገልና ክቕረፈልና እንደሊና ብሓፈሻ ዋይ ኤርትራ ማተርስ ንዝብል ድማ ስትራቴጂክ ኮስት ላይን ኤርትራ ብዙሕ ስትራቴጂካዊ ኣገዳስነት ዘሎ ክሳብ 400 ዝኸውን ኣብቲ ገባሕሪ ከም ዘለዋ እዩ ዝበሃል ዘሎ ናይ መስመር ናይ ንግዲ ድማ ምሕንቆ ከም ዘለዋን ሪጅናል ባፈር it is a directly across the Houthis historic outlier Eritrea is only African nation that consistently refuses both AFRICOM US military and IMF ኤርትራ ብዙሕ ፍልይነት ዝፈጥረላ ነገራት ኣሎ ግን ጥንቃቐ ዘድልዮ ነገራት ድማ ኣሎ critics argue that the US follows a cycle of isolate pressure re-engage cope out and destroy ኤርትራ ኩሉ ግዜ ኣሜሪካ ትኽተሎ ታክቲክ ክትሪኦ ኣለካ ይብሉ መጀመርያ የነፅሉኻ ፃጥ የብዝሑልካ ኣብ መወዳእታ ፅምዶ ምሳኻ ይጅምሩ ኣብቲ ፅምዶ ዘውርዱልካ ድማ ንዓኻ ኩነታትካን ፀገማትካን ሪኦም ከዕንዉኻ ይጥቀምሉ ሱዳንን ሊብያን ድማ ከም ኣብነት ክንወስዶም ንኽእል ይብሉ ኤርትራ ድማ ካብዞም ክልቲኦም ክትመሃር ክትክእል ኣለዋ ጥራይ ክብል ዘሊ ብሓፈሻ ናይ ብሓቂ ኣገዳሲ ትዕዝብቲ እዩ ኩሉ ነገር ግን the dilemma for Eritrea ኢላቶላ the pro-lifting sanctions would provide much needed economic relief and decades of financial isolation. The con normalization likely requires Eritrea to join the axis of resistance and resistance conflict, potentially becoming a base for US military architecture. ስለዚ ኤርትራ በቲ ሓደ ገዳ ክለዓለላ ትደሊ በቲ ካልእ ድማ እቲ ሰላም ምግባር ድማ ናይ ኤርትራ ወታደራዊ ቤዝ ዲ ካልእ ነገር ንኣሜሪካ ንክትብ ክሓትዋ ክእሉ ይኽእሉ እዮም ይብልለው ግን ኤርትራ ኣይሆፕ ነዚ ነገር እዚ ቻለንጅ ጌራ ትስዕሮ ትኸውን ብሓፈሻ ግን ክብድ ዝበለ ብድሆ ከም ዘለዋ ኢና ንርኢ ዘለና ናይ መወዳእታ መደበይ በዚያ ጌርና ክንውድእ I traveled to Gehetele. In Asmara, the air rarely climbs above 28 degrees. The lowlands near the Red Sea are vast, more than 100,000 hectares of land, largely untouched, waiting. This land is naturally fertile. Every year, rainwater rushing down from the mountains carries هذا ኤርትራዊ ኢንጂነር ካብ ኤውሮጳ ናብ ኤርትራ ኸይዱ ምስ ኢንጂነራት ናይ ኤርትራ
ጽቡቅ ዝኾነ ናይ ስራሕን ከምኡ ድማ ዝኾነ ፕሮጀክት ንሱ ክሰርሖ ዝኽእል ምስ ኤርትራ ተረዳድዩ ነዛ ቪድዮ ድማ ክምለስ ከሎ ሰሪሕ ምፅኢዋ ነዛ ዲጋ ናይ ጋሕቴላይ ድማ ብተኣምር መንገዲ ዝገልፃ ሓደ ካብቲ ዝብሎ ኣዝዩ ሰፊሕ ጎላጉል በዚ ዲጋ ዝክህነፅ ዝኽእል ክለምዕ ዝኽእል ገና ዘይተተንከፈ ስቡሕ መሬት ከም ዘሎ ይነግር እቶም ኣብ ሕርሻ ኢንቨስት ክትገብሩ ትደልዩ ኤርትራውያን ኩሉ ግዜ ኣስፊሕኩም ሕሰቡ ኣስፊሕና ንሕሰብ ምክንያቱ ኩሉ ግዜ ሕርሻ ክንሓስብ ከለና ኣብታ ጥቃ ዓድና ዝነበረት ቃፅዖ ንሕና ንፈልጣ ዝነበርና ኣብ ኣጥራይ ዝግበር ክመስለና ይኽእል እዩ ኖ ኤርትራ ኣዝያ ሰፊሕ ሃገር እያ ገና ዘይተተንከፈ ድንግል መሬት ኣለዋ እዚ ኩሉ መንግስቲ ሰርሒዎ ዘሎ ገጀፍቲ ዲጋታት ድማ ክሳብ ሕጂ ፖቴንሻል ናቱ 10% እውን ትሕቲኡ ዘሎ መሬት ንመልማዕ ኣይተጠቀምናሉን ኣለና ስለዚ ነዚኦም ከምዚኦም ዝኣመሰሉ ፕሮጀክታት ድማ ብኸመይና ክንሰርሖም ንኽእል ኤርትራውያን ብግሩፕ ተኣኪብና ኮኦፐራቲቭስ ለትሰይ ኣብ ሓደ ዓዲ ዘለኹም ኣብ ኤሮፓ በሰይ ኣብ ሓንቲ ንእሽተይ ከተማ ዘለኹም ዲኹም ደቂ ዓዲ ዲኹም ደቂ ከባቢ ዲኹም ደቂ ዕሩኽ ዲኹም ደቂ ቤት ትምህርቲ ዲኹም ዝነበርኩም 20 ሰባት 50 ሰባት ሕጊ ዘለዎ ኣገባብ ብምምላእ ገንዘብካን ንብረትካን ኣዋህሊልካ ሓደ ካባኻ ድዩ ገለ ድማ ፅባሕ ንጎ ሕጂ እኳ እንተደይደልና ፅባሕ ንጎ ናብ ኤርትራ ከይዱ ንከምዚ ዓይነት ሕርሻታት ብምግባር ንነፍስና ንስድራ ቤታትና ልዕሊ ኩሉ ድማ ንሃገርና ንዓድና ዓብ ኣበርክቶ ክንገብር ንኽእል ነዚኣ እውን ክትሓስቡ ላይለ የምፅአኩም እቶም ብፍላይ ኣብ ዓውዲ ኢንጂነሪንግ ካልእ እዚ ቁጠባዊ ምህናፅ ትምህርቲ ዘለኩም ፍልጠት ዘለኩም ኣብ ኤርትራ ብዙሕ ከተበርክትዎ ትኽእሉ ነገራት ከም ዘሎ ይሰምዕ ኣለኹ ብዙሓት ከምኡ ክእለት ዘለዎም ቴክኒካል ክእለት ዘለዎም ብፍላይ ኣብ ኤርትራ ከይዶም ብዙሕ ኣበርክቶ ይገብሩ ኣለዉ ሓሳብ ተለኩም መደብ ተለኩም ነዚ እውን ኣብ ግምት ክትእትዎ ከተሓሳስብ ኢለ ምክንያቱ ናይ ዝሓውና ዛንታ ብገለ ስለ ዝሰማዕኳ እየ ናባኹም ዘቕርባ ዘለኹ ብዓብዪ እቲ ሃገር ናይ ኩልና ኢደ ኢድካ ከድልያ ምዃኑን ኩልና ድማ በቢዓቕምና በብንኽእሎ እንተጌርና ነቲ ንደልዮ ምዕባለን ግስጋስን ክንበፅሖ ኢና ናይ ሎማ ኣርእስቲ ኣብዚ ክውድየ ላይክ ምግባር ሼር ምግባር ኣይትረስዑ እናበልኩ ክሰናበተኩም እየ ተንኪዩ شلتوكنا يا رجال غورنا على شلتوكنا